ክቡር ተቓላሳይ ጅግና ህዝቢ ኤርትራ፣ እዚ እቲ ወትሩ ብኣቆጻጽራ ለንደን ካናዳ ሰዓት 2 ድሕሪ ቀትሪ ናባኻ ዝፍኖ ናይ ንጋባእ ደቂ ሃገር መደብ ህዝባዊ መምሃርን ምልዕዓልን እዩ። ዕላምኡ ንስኻ እንታ ምእንቲ ሓራ ክትወጽእ ን30 ዓመታት ተዋዲቕካ ሃገራዊ ናጽነትካ ዝጨበጥካ ጅግና ህዝቢ፣ ነዚ ዕላማኻ ጨውዩ ሓርነትካ ብምጭፍላቕ ኣብ ንዓኻ ዘይምልከቱን እንትርፈ ኩለመዳያዊ ዕንወት ድማ ምንም ዘይትረብሓሎም፣ ምእንቲ ጸረ ልኡላውነትካን ምቕጻል ስልጣኑን ዘካይዶም ተኸታታሊ ውግኣት ዘኸተሉልካ ሰብኣዊ፣ ቁጠባዊ፣ ዲፕሎማስያዊ ሃስያታትን ብርሰትን ኣለሊኻ፣ ነቲ ቀንዲ ናይዚ ዘውደቐካ ኢሳያሳዊ ጉጅለ ምልኪ ክትቃለሶ ምእንቲ ክትበቅዕ እዩ። ብውዱብ ኣገባብ ክትገጥሞ ክትነዓብ እዩ። ዘይምእዙዝነትካ ብምርኣይ ክትገጥሞ እዩ። ህዝቢ ዘየልዓልካዮ ቃልስን ለውጡን ንዓኻ ንህዝቢ ዘየገልግል ስለ ዝኾነ እዩ። ካብዚ ቀጺለ ናብቲ ናይ ሎሚ መደብና ክኣቱ። ርእሰ ወግዕና ኣብ ከባቢናን ብሰፊሑ ድማ ኣብ ዓለምናን ዝካየድ ዘሎ ውግኣት ንኢሳያሳዊ ምልኪ ናበይ ገጹ ዝወስዶ ዘሎ ይመስል ዝብል እዩ። እቲ ዘገድሰና ውሽጣዊ ጉዳይ ህዝብናን ምሕቋን ሃገርናን እዩ። እዚ ብዘይካ ውግእ ካልእ ናይ ሰላምን ምዕብልናን ሃገር ዘይረኣዮ ኢሳያሳዊ ምልኪ፣ እዚ ዝካየድ ዘሎ ውግኣት ኣብ ቀጻልነት ስልጣኑ ብኸመይ ይሕግዞ እዩ። ኣበየኖት ውግኣት እዩ ነታጒታት ዝቐብርን ምስ ኣየኖት ኣካላት ናይቲ ውግኣት ይውግንን? ገዝሚ ስለምንታይ? ሶሪ፣ ስለምንታይን እዩ? ነዚ ንምርኣዩ ምእንቲ ክሕግዘና፣ እቶም ውግኣት ኣበየኖት ክፍልታት ከባቢናን ዓለምን ይካየዱ ኣለዉ ብመጠኑ ክንርኢ ይግባእ። ምኽንያታቶም እውን ብዘለና ሓበሬታን ዓቕምን ክንግምግሞም ይግባእ። እቶም ናይ ከባቢናን ብሰፊሑ ድማ ኣብ ዓለም ዝካየዱ ዘለዉ ውግኣት፣ ውዑያት ውግኣት፣ ሆት ስፖትስ ንርአ። ውግእ ኣብ ኢትዮጵያ ብቐጥታ ንዓና ዘሳተፈ፣ ቀጺሉ ኣንጻር መንግስቲ ብልጽግና ዝካየዱ ዘለዉ ውሽጣዊ ዕጥቃዊ ቃልስታት። ካልኣይ፣ ውግእ ኣብ ሱዳን። ኢሳያሳዊ ምልኪ ብቐጥታን ብተዘዋዋርን ዝተሳተፎምን ዝሳተፎምን። ሳልሳይ፣ ውግእ እስራኤልን ፍልስጤምን። እዚ ኒሂሊስቲክ ተተሓሒዝና ንጥፋእ ኣርማጌዶናዊ ዕላማ ጽዮንነት ምዃኑን ንዓናኸ ብምንታይ ይትንክፈናን እዩ። ኣርባዕተ፣ ውግእ ዩክሬንን ሩስያን፣ ምስለንነት ውግእ ምዕራብን ሩስያን ኣሰላልፋ ምብራቕን፣ that is proxy war። ሓሙሽተ፣ ምልዕዓል ህዝብታትን ወታደራዊ ዕልዋታትን ኣብ ኣፍሪቃ። ሽዱሽተ፣ ምሽካትን ምሽብሻብን ኣብ ደቡባዊ ምብራቕ እስያ። እዚ ዝኸይድ ዘሎ ውግኣትን ቀጻሊ ምሽብሻባትን ምፍጣር ሓደስቲ ፖለቲካውን ወተሃደራውን ግንባራትን ምቕታል ሊበራላዊ ዲሞክራሲያዊ ክኸትል ዝኽእል ድዩ? ንዲክታቶርያውያን ኣውቶክራትን ዘሻድን ድዩ? እዚ ብዘይካ ውግእ ካልእ ራእይ ሃገር ዘየብሉ ኢሳያሳዊ ወተሃደራዊ ምልኪ ህግደፍ ገና ጸሓዩ ከም ዝበረቐትሉ ይቕጽል ዶ? ወይ ከኣ ንዝቕልበሰሉ ሓድሽ መድረኽ ክኸፍት ይከኣል ዝብሉ ምምይያጣትን ክትዓትን ክካየዱ ምእንቲ ዝቐረቡ ነጥብታት እዮም። እዞም ዝቐረቡ ነጥብታት ምእንቲ እዚ ገዛ ከልዕሎም ክሕግዙ ዝቐረቡ መበገሲ ጥራሕ እዮም። ምኽንያቱ ክፉት ወይ ከዓ ፍቱሕ ናይ ገዛ ክትዕ ምምይያጥ ክካየደሎም ኩሉ ርእይቶታትና ክንህበሎም ዝተዳለወ ስለ ዝኾነ፣ መድረኽ ንገዛ ክፉት እዩ። ኣእዳውና እናልዓልና ርእይቶታትናን መግለጺታትናን ነቕርብ። 7 ደቓይቕ ንነፍሲ ወከፍ ሰብ ክህብ እየ። ከይሓጽር ምእንቲ ርእይቶታት ኣብ ምሃብ ወይ ገለጻ ኣብ ምሃብ ኩሉ ሳዕ ከምቲ ልሙድ ብምክብባር ንቕጽል። ጽን ኢልኩም ስለ ዝሰማዕኩምኒ የቐንየለይ። ኣብ ርእሲኡ ኣብዚ ኣቕሪበዮ ዘለኹ ምናልባት ሓደ ሓደ ናይ ገለጻ ተርሚኖሎጂስ ወይ እውን ፖለቲካዊ ትሕዝትኡ ዝሕተት እንተልዩ ኣነ ክምልስ እኽእል። ግን ብሓፈሽኡ ኣብቲ ገዛ ነዚ ርእሲ ወግዒ ብዝምልከት ኣልዒሉ ክዛረበሉ ዘለዎ ስለ ዝኾነ፣ እቲ ቀንዲ ኸኣ ንውሽጣዊ ጉዳይና ንዓና ክሳዕ ሕጂ ብጽሕና ዘሎ ርኢናዮ ኣለና። ካብ ሕጂ ንንየወከ ማዕረ እቲ ዝኸይድ ዘሎ ናይ ከባቢናን ናይ ዓለምን ውግኣትን ዝኸይድ ዘሎ ምሽካት፣ እቲኦም ምስቲኦም፣ እቲኦም ምስቲኦም ናበይ ገጹ ይወስድ ኣሎ? ሃገርናኸ ናበይ ገጻ ትውሰድ ኣላ? ናይ ህዝባ ሕርያ ዘይኮነ፣ ናይዚ ጉጅለ ጥፍኣት ዝኾነ ኢሳያሳዊ ምልኪ ናበይ ገጹ ይወስዳ ኣሎ? ኣብቲ መስርሕ ናበይ ገጹ ክወስዳ እዩ? እንታይ ይእምተልና ዝብሉ ከነልዕል ይህልወና። እሞ ኣነ ዶ ክጅምር ከይበልና፣ ብዛዕባ ኣብ ኢትዮጵያ ዝካየድ ዘሎ፣ ብዛዕባ ኣብ እስራኤል ዝካየድ ዘሎ ናጻ ርእይቶታትና ከነቕርብ እጠልብ። ሰይድ? ደሓን፣ እታ ጀሚርካያ ነበርካ መልእዋ መምህረይ። ኖ፣ ኖ። ኣብ ስልዋ ዳ ስጋኹም፣ ስጋኹም። ኖ፣ ኖ። ኣይኣተኽዋን እኮ። ዋ፣ ተላሒጻ እንድያ ቁሩብ እንታይ ተሪፍዋ። ቀጥቅጥዋ ዳ ጽቡቅ ጌርኩም። ኖ፣ ኖ፣ ከምቲ ዝበልኮ እኮ እዩ፣ ነጥብታት የቕሪቦ እሞ፣ ነቲ ነጥብታት ንርኣዮ ኢለ እሞ፣ ቀጽል ደኣ ሰይድ። መጀመርያ ንኹልኹም ሰላም፣ ከምኡውን መምህር ነቲ ዝሃብኩምና ሕጽር ዝበለ መእተዊ ከምኡ እውን ነጥብታት ዘለዓልኩሞ ብጣዕሚ ፅቡቅ እዩ። ምክንያቱ ኣብዚ ግዜ እዚ ክንሪኦ እንከለና ብሕልፊ ኣብቲ ቦታና ናይ ብሓቂ ተወሊዑ ዘሎ ሓዊ ቀሊል ኣይኮነን። ግን እንታይ እዩ ዘሎ፣ ከምዚ እንታይ እዮም ዝብሉ ዓድና፣ ዘበን ውራ ውራ ነብስኻ ኣይተዕብራ እዩ። ምስ መን ተፀጊዕ ብኣይ ድዩ ብኣኹም ጠፊኣ ኣላ ሰይድ? ኣብ ለንደን እየ ዘለኹ፣ ኣይጠፍአትን። ዋላ። ብኣኻ እዩ፣ ብኣኻ እዩ። ኦኬ። ዋ፣ ካብ ንእሽተይ ሎንድራ እምበር፣ እታ ዓባይ ለንደን ጽቡቕ እያ ዘላ። ቀጽል እምበኣር። ንእሽተይ ለንደን እያ ሽግር ትፈጥር ኩሉ ግዜ። እወ። ከምኡ እንዲ ዝዓቢ ቆልዓ ኣይትበድል እዩ እንታይ ይበሃል ኮይኑ። ሕጂ ኩሉ ግዜ ኢን ኮንቴክስት ክንሪኦ እንከለና፣ ሳምታይምስ ምስዚ ሕጂ ተረኺብዎ ዘሎ ብጣዕሚ ኣስጋኢ እዩ። ምክንያቱ እቲኣ ትኸይድ ዘላ ፕሮጀክት እዚኣ ኒው ሸርቅ ኣልኣውሰጥ ወይ ከዓ ኒው ወርልድ ኦርደር ሚድል ኢስት እያ ትብል ዘላ። እዚ ኩሉ ተረኽበሉ ከዓ እቲ ዝሃብዎ ንሶም ፕሬስክሪፕሽን ክቕበሎ ሰብ ስለ ዘይከኣለ ብዒራቅ ጀሚሮም ከምኡ ኢሎም ናብ ሱርያ፣ ካብ ሱርያ ከዓ ሕጂ ናብ ናይ ፈለስጢን ኣትዮም ኣለዉ። ኣብዚ ዝርከብ ዘሎ ከዓ ኩላተን፣ ሱዳን ግምጥልጥል ኢላ ኣላ፣ ኬንያ ግምጥልጥል ኢላ ኣላ፣ እተን ካልኦት እውን ከምኡ ሰንከል ሊብያ፣ እተን ወላ ቱኒዝያ ከማን እታ ዝሓሸት ለውጢ ኣምፂኣ ነይራ እተባህለት ከማን ንድሒት መሊሶማ። እዚ ኩሉ ዝግበረሉ ዘሎ how do you deal ኣብዚ ጂኦፖለቲክስ፣ ጂኦኢኮኖሚክስ፣ ጂኦስትራቴጂ ኩሉታት እዩ ዘብል ዘሎ። ንኣብነት ሕጂ ወላ ሕጂ ን10 ወርሒ ዝኣክል ቀጥቂጦሞም ስለ ዘይፀገቡ ሕጂ ናበይ ኣትዮም? ኣብቲ ናይ ሄድ ናቶም ከምዚ we don't need to kill the octopus, all we need to do is ነቲ ርእሲ ምውቃዕ እዩ ኮይኑ ዘሎ። እዚ ሕጂ ዝገብሩ ዘለዉ በዓል ሃኒያ በሎም ወላ በዓልቶም እቲ መን እዮም ዝብልዎ እዚ ናይ ክልተ፣ እወ፣ ናይ ሉብናን ዝቐትልዎም ዘለዉ ይወቕዑ እሞ ዳሕራይ ከዓ እንታይ ይገብሩ? ተገምጢላ ኣሜሪካ ከዓ ኖ፣ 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 ታህዲኣ ኢና ንደሊ ዘለና፣ ሰላም ግበሩ፣ በጃኻትኩም ሪታሊየት ኣይትግበሩ። ኣነ ክንደይ ግዜ ትዊተር ፅሒፈ ነይረ። ክውቅዑ ከለዉ የእውዩ፣ ክወቕዑ ከለዉ ድማ ደይብሎም እንዳበልኩ። ንነተንያሁ 10 ግዜ ኢለዮ፣ ንስኻ ኣብ እቲ ኢንተንሲቭ ኬር ናይ ኣሜሪካ ኮንካ ትዛረብ ዘለኻ እምበር፣ እታ ሚሽን ተዘጥፍዋ ንስኻ ብኡ ጌርካ ምጠፋእካ ነርካ፣ ኩልና ሰላም ምረኸብና ነርና ኢለ ፅሒፈ ኣለኹ። እዚ ከዓ እንታይ የርእየካ ሕጂ፣ እስራኤል ድሕሪ 75 ዓመት ስቲል ከማን ስቴብላይዝ ክትገብር ኣይከኣለትን ነብሳ። ንምንታይ እዩ? ኣብ ናይ ምስፍሕፋሕ ዕላማ ስለ ዘላ ማለት እዩ። እቲ ናይ ምስፍሕፋሕ ከዓ ንዓና ብምንታይ የብለና ኣሎ? ነቲ ኤርያና ንዕኡ ነቲ ጥቕሚ እቲ ንኽትሕሉ ድማ ፀፀኒሕካ ገፀ በረከት ከተቕርብ ኣለካ ንኣሜሪካ። እንተ ደይቐረብካ ድማ በቶም ናትካ ፀላእቲ ገይሮም ፍልሖ ገብሩልካ ማለት እዩ። ክሳዕ ሕጂ ኣብ ኤርትራ ግን ሰጊድ ሰላም ኢሉ ዝቕበሎም ስለ ዝኾነ ወላ ሓንቲ ክብልዎ ኣይከኣሉን ንሳቶም። ከምዚ ንሱ ዝብሎ ካብ ጳጳስ ንላዕሊ መን ካቶሊክ ዝብሎ፣ ካብ ኢሳያስ ንላዕሊ መን ከዳም ኣለዋ ኣሜሪካ? I don't believe that። እዚ እዩ ዘሎ እቲ ፀገም። ኣብ I24፣ ኣብ ናይ እስራኤል 24 እውን ከምኡ ኢሎም እዮም። ብዘይካ ሰብዚ ኣብዚ ኤርያ እሙን ኣገልጋሊ ካልእ ሰብ የብልናን። ስለዚ it is in our interest to preserve and conserve as well as protect him ይብሉ ኣለዉ። And they are giving him every help that he needs። ልክዕ ከምዚ ነተንያሁ ኢሉ ኣሜሪካ give us the help, we'll do the job ዝብሎም ዘሎ። ከምኡ ነይሩ ተዝኸውን ደኣ እተን ክልተ መራክብ እንታይ እንዳጎያ ደምፅእ ነይሩ? ዋናኡ ብመሳርያ ጥራይ ዝሓልፈሉ ነይሩ ተዝኸውን። ርኢና ኢና ኣብቲ ናይ ኢራን ከማን ሓንሳእ ነቲ ኣብ ናይ ኤምባሲ ስታይ ምስ ወቕዐቶም ኣብ ሱርያ ሪታሊየት ክገብሩ ከለዉ ኣሜሪካ፣ እንግሊዝ፣ ፈረንሳ ኩለን ተሸባሽበን እየን እተኸላኸለላ እምበር ንበይና ክትድርዕም ትኽእል ነይራ ተትኸውን ሽዑ ጠጠው ምበለት። ስለዚ ኩሉ ግዜ እዚ እንታይ እዩ ዝኸውን ዘሎ? Always the invisible hands ናይ ኣሜሪካንስ ኣለዎ። ሕጂ ድማ እቶም ኤሚሬትስ ተወሲኾሞም፣ ስዑዲ ተወሲኾሞም፣ ባሕሬን፣ ኩላተን እተን ኪንግዶም ዘለዋ ክወድቃ ስለ ዘይደለያ፣ ጥቕመን ምስቲ ህዝቢ ናተን ዘይኮነስ እንታይ ደኣ ምስቲ ጥቕሚ ናይ ኣሜሪካ ኣቋሪንኦ። ከምኡ ስለ ዝገበርኦ ድማ እንሀለ ን10 ወርሒ ክኸይድ ተኻኢሉ እምበር፣ ንሰን ዓገብ እንተዝብላ ነይረን ኣብዚ ኩሉ ምወደቐን። ንኣብነት ሕጂ መስር፣ እንተ ደኣ ጋዛ ኢንሃቢተብል ክትከውን ኮይና፣ ተደፊኦም ናበይ እዮም ክኸዱ እዞም ሰባት እዚኣቶም? They can only go to መስር, they have nowhere else. ካብኡ ናብ ካልእ ዓለም ክውዝዕዎም እንተኮይኑ ካልእ ሕቶ እዩ። ግን ብቐዳምነት እቲ ኣምን ኣልቀውሚ ወይ ከዓ እቲ ናሽናል ሴኩሪቲ ናይ ኢጅፕት can be shaken. Nobody knows what's going to follow. But the Egyptians ብገንዘብ ተሸይጦም ይነብሩ ኣለዉ። ካብ 73 ክሳብ ሕጂ ሃገሮም እንታይ ደኣ፣ it's like ኣርሚ ዘይኮነስ ፖሊስ in an army uniform እዮም ዘለዉ። ገለ ነገር ክለዓል እንከሎ ብጠበንጃ ዘይኮነ ብታንክ ጌርካ ምድርዓሙ፣ ልክዕ ከምቲ ንሓ ዝነበርናዮ ምስ በዓል ግዜ መንግስቲ፣ ግዜ ሃይለ ስላሴን ወላ ሕጂ እውን እንታይ ደይኮም እዩ ኮይኑ ዘሎ። ስለዚ there's a lot to be said, there's a lot to be done። ኣብ ናይ ኬንያ፣ ኣብ ናይ ገለ እንድሕር መፂናማ፣ ንሱ ከዓ እቲ IMF፣ ኣሜሪካ ዝገብርዎ ዘለዉ እዩ። ሕጂ ብቐዳማይ ዲቤት ሰምዕ ነይረ፣ the highest debt ዘለዎም እዚ ቻይና እዮም ኢሎም። ዋ፣ ቻይና እንተኮይኖም፣ ወላቶ ብቻይና ይጠዓመና፣ ብኣሜሪካ ይጠዓመና፣ መን ደኣ ጥዕመና? ስለዚ we need to find a new formula። እቲ ኣፍሪቃዊ ኩሉ ክሳዕ መዓስ እዩ ከምዚ ኢሉ እንዳተደከረ ክነብር እዩ ዝገርመካ። ገሊኡ ብሃይማኖት ዝዕብለልዎ፣ ገሊኦም ብብሄር ዘዕብልልዎ፣ ከምዚ ናይ በዓል ኩኩዩ ናይ ኬንያ፣ so on and so forth። ድሕሪ ናጽነት ሲ፣ ናጽነት ዘይኮነስ ንዓና ተገምጢሉ ባርነት መጺና። ባርነት ብኢድ ኣሕዋትና፣ ብኢድ ኣቦታትና፣ ብኢድ ኣያታትና፣ እቶም ትማሊ ተቓሊስና ኣብ ላዕሊ ዘብጻሕናዮም ከም ዝገብሩና ከለዉ፣ ዋ፣ እሞ እንታይ እዩ ከምዚ፣ ካብዚ ንላዕሊ እሞ እንታይ እዩ? There's nothing you can say። እዚ እቲ the fish is rotten from the top, the head። ኩሎም እቲ ናይ ሃገር ምዕባለ፣ ናይ ሃገር ሓድነት፣ ናይ ህዝቢ ሓድነት ዝሓልዩ ዘይኮኑስ እንታይ ደኣኒ ከደምቲ ናይ ኣሜሪካዊ ፔይሮል። This is what it is። ንምንታይ ንበዓል ንክሩማ ቀቲሎሞም? ንምንታይ ንበዓል ፓትሪስ ሉሙምባ ቀቲሎሞም? እሳቶም ሃገራውያን ስለ ዝነበሩ እዩ። እቲ ኣብቲ ግዜ እቲ ዝነበሩ መብራሕቲ ከዓኒ they were more or less እሳቶም ይሕሹ ነይሮም። ናይ ሕጂ እሞ ከዓኒ ነብሶም ሸይጦም ከይኣኽሉ ንዓና ከማን ነብሶም ሽጡ ይብሉና ኣለዉ። This what it is። Root and branch ምቕያር የድልየና ኣሎ። እቲ ቅየር ክመፅእ እንከሎ ከዓኒ ልክዕ ከምቲ ኣብ ግዜ ገድሊ ነታ ሓንቲ እንኮ ህይወትና ዝነበረት ናጽነት ከነምጽእ ኢልና ንቃለሶ ዝነበርና፣ ሕጂ ድማ እቲ ዲግኒቲ ናህና፣ እቲ ዲግኒቲ ናይ ሃገርናን ናይ ህዝብናን ንኽንመርሕ ድማ ንኽንምልስ መቐይሮ፣ ነጥቢ መቐይሮ የድሊ ኣሎ። እሱ ከይገበርና ከዓ we will always remain ኣብቲ what you call the life support machine ናይዘን ዌስት። ዌስት ከይዶም እንተበልና ድማ ሕጂ ከዓ ብሪክስ ከዓ ከምኡ ኢሎም መፁና ኣሎ። ብኢንድያ ክንመራሕ ተኮይኑ እሞ እዋ ኣንታችብል ዘለዎ ዓዲ መፅኣ ትመርሓና ወይ ትግዱ። እዚ ኣብ ምድሪ ዱንያ ከለካ ንጀሃነብ ምኻድ እዩ። I can never allow myself to be dictated by India. No way, over my dead body. ናብ ሓቂ፣ ምክንያቱ ካባኻ ዘይሓይሽ ክመርሓካ ክመፅእ እንከሎ፣ ከምዚ ሓደ ግዜ እንታይ ፀገምኩም እዩ ኢሎምና ሓደ ኢለዮ፣ እንታይ መሲሉካ በእዱግ ንግዛእ ነርናስ ዒሉ ኮይንና ሕጂ ኢለዮ ከዓ። ምክንያቱ ኣምሓራ ዶንኪ ሜንታሊቲ ነይርዎም። ብዘይክኦም እሞ ኣንበሳ ዘእምነገደ ይሁዳ selected by God ኢሎምና ኣብ እግሩ ስዕምዎ ሰባት ኣጥሪና። ሕጂ ድማ ካብኡ ክንወፅእ እንዳበልና ከለና ከዓ ኣብ ዘይነበረና ፀገም ኣቲና ኣለና። The only country that I know in Africa ፓርላማ ዘይብላ፣ ስሩዕ መንግስቲ ዘይብላ ንሕና ጥራይ ኢና። ግን ክሳብ ሕጂ ካብ ብካልኦት ክንዛረብ ከለና ከዓ ብዙሕ ንዋራዘይ። My goodness me። ሓንሳ ሓንሳ ይሕፍር እዩ፣ ይሕፍር እዩ። እሞ ዶቕ ዝበለ መፅናዕቲ፣ ዶቕ ዝበለ ወግዕን ወይ ኮል ክትዕን የድልየና ኣሎ ክብል እየ። ንግዜኡ ዝቋሪፅ ኣለኹ። ፅንሕ ኢለ ከዓ ገለ ምስ በልኩም ከዓ ምለስ ክኸውን። Thank you። Thank you ሳይድ። ሓንሳእ ጥራሕ ዘይኮነ ዘሕፍር ሲ፣ ክሳዕ ዘይተኣረመን ዘይተለወጠን ኩሉ ሳዕ ዘሕፍር እዩ። ዘሎ። ኣብ ዝረፋ ዕንቀፍ። ክሕፅር ኢለ፣ I was trying to be too polite, but sadly, you just punched it from my mouth. ኣነ ከዓ እታ ሓቂ እንድሕር ኮይና ኣይኮነትን ዝብለኒ ደኣለይ ዝፅበ እምበር፣ ዓይነይ ሓስየላን። Don't glorify ኢኹም ትብሉ። ሓቂ ተቐበላ እያ። ዓይነይ ግሎስ ኣልዒለ ኣሎ። Thank you. የቐንየለይ፣ ክብረት ይሃበለይ። Sometimes ብኸምኡ እዚ እኳ ፅቡቕ ኢኻ ዘለኻ፣ ግን ብኸምኡ እትሓልፎም ነገራት ኣለዉ እሞ ኣብ ክንዲ ሰጋእ ዘብሎ የቐፅሎም። እሞ ቀሊል ኣይኮነን። ኩሉ እዚ ብሰይድ ዘቕረቦ፣ ኢሳያስ ኣፈወርቂ ሲ ካብ መዝገበ ኣሜሪካ ወፂኡ ይፈልጥን እዩ። ብኣ ጀሚሩ ብኣ ቅፅል ኣሎ። ስለዚ ከዓ እዮም ትንክፎ ዘይደልዩ። ሕጂ ኣነ ዋላ እቲ ናብ ኢትዮጵያ ኣብዩ ክፅውዖ እንከሎ፣ ናይ ባዕሉ ናይ ስልጣን ሕቶ ኣብ ኢትዮጵያ ንምምላስ እዩ እውን። ግን ነቶም ዘዕንቅፉኒ ዘለዉ ህወሓት መሳርሒ ኮይኖም ከገልግሉ ስለ ዘይከኣሉ፣ መጣፍእቲ ረኺበ ኣለኹ እዩ። ክልተ ጎራሓት ሓሙኽሽቲ ስንቆም፣ እቲ ከዓ መጣፍእቲ ረኺበሎም ኣለኹ፣ እታ ንግስነተይ ከዓ በዚኣ ትረጋገፅ፣ ኢሳያስን ኤርትራን ኣብ ዝበፅሖ የብሎምን እዩ ኣእትይዎ ኢሳያስ። ግን ሃርገፍገፉ ኣርእዩና። እታ ናይ ብሓቂ ንምንታይ ይቃለስ ኣሎ? እታ ዘምፅኣቶ፣ እታ ንመቃልስቱ ዝነገሮም፣ ድሕሪ ሕጂ ሓደ ህዝቢ ኢና፣ ሓደ ሃገር ኢና፣ ሓደ ህዝቢ፣ ክልተ ሃገር፣ ክልተ ህዝቢ ዝበሃል የለን ኢሉ ዛዚምዋ ማለት እዩ። ግን እታ ናይ ስልጣን ሕቶ ኣብኣ ኣላ። ተመሊሳ ዝሃረመቶ፣ ብልፅግና ወይ ከዓ ኣብይ ንትግራይ ከሕምቖም ስለ ዘይከኣለ እዩ። ንሶም ዝገበርዎም ዓበይቲ ጌጋታት እኳ እንተነበረ፣ ይኹን እምበር ኣብቲ ናይ ውግእ ሜዳ ከሕምቖም ኣይከኣለን። ስለዚ እዩ እቲ ኣዋድቓ ኣድገ በቕሊ ስለ ዝኾነ፣ እቲ ናይ ወፃኢ ጉዳያት ተበጊሱ ኣብዚ ሕጂ ዘሎ ናይ ፕሪቶርያ ስምምዕ ተበፂሑ። ንዓ እውን ይቆራቆሱላ ኣለዉ ማለት እዩ። ኣብ ክንዲ መፍትሒት እትኸውን፣ ናይ ሽጣራ መስርሕ ትኸውን ኣላ። ሽዑ እዩ እቲ ተኸዲዕና ዝበለ መን ትብሎ ኢሳያስ። ሕጂ እንታይ እዩ ዘርእየን? ኩሉ ግዜ እታ ዕላምኡ እዚኣ ካብ ኮነት፣ ካብ ቀጻሊ ምትእትታው ኣብ ኢትዮጵያ ጠጠው ክብል ኣይኮነን። ባዕሉ ቅድም ኣትሒዙ ሕጂ እውን ኣጸቢቑ ነቲ ህዝብና ክረኣዮ ብዝኽእል ኤክስፖዝ ገይርዎ እዩ። እቲ ሕማቑ ኣጣቕዕ እንተበሎ የጣቕዕ፣ ኣባይ ክትከይድ ኢኻ እንተበሎ ይሕጎስ፣ ፊዚካሊ ክረአ እንከሎ ማለት እዩ። ኣብ ውሽጢ ከብዱ እንታይ ሓሪሩ ኣሎ ዝረአ ኣይኮነን። ደሓር ብዓይኒ መርፍእ ከሕልፈካ ጨፍሊቕ ሒዙካ ንዘሎ ስርዓት ካብ ላዕሊ ክሳብታ ስድራ ቤት ሓውን ሓፍትን በዓልቲ ቤትን ዝተሰርዐ ኣከያይዳ ቀሊል ኣይኮነን። ከመይ ዝኣመሰለ ውሽጣዊ ኣወዳድባ ክህልዎ ኣለዎ እቲ ህዝቢ ክግንፍል፣ እምቢ፣ ኣትሊስት ነታ እምቢ ትብል ቃል ከውፅእ፣ ኣትሊስት ብሰላማዊ መገዲ ደገ ክወፅእ፣ ዘዝሞቱ፣ ዝጠፍኡ ደቁ ኣበይ ኣለዉ ኢሉ እኳ ከም ሰብ ክሓትት ክኽእል። ካብ ሕጂ እውን ምእንቲ ኤርትራ እናተባህለ እቲ ህዝቢ ከም ዘይኤርትራዊ ማለት እዩ። ደቁ ኣብ እዋኑ ናይቶም ዝሓለፉ ከይተነግሮ ከረክብ ኣዝዩ ዘሕዝን፣ ብህይወት ዳርጋ ዘየለኻ እዩ። እዚ እቲ ቀንዲ ዕላማ ኢሳያስ ንምዕዋት ዝተገብረ እዩ። እሱ ጥራሕ ኣይኮነን። እቶም ፍንሕ ንዝበለ ናቱ መሳርሒ ተቐቢሎም ዝኣስሩ ዝቕንፅሉ ጉጅልኡ ካብ ሜዳ ኣትሒዞም ተሰኪሞሞ ዝመፁ እዮም። ብካብኡ ዘይንእስ ሓላፍነት ዝስከሙ፣ ብስም ፀጥታ ሃገር ኣብ ልዕሊ ህዝቢ ዝወርድ ሓለንጊ ኢና ንርኢ። ብስም ሃገር ምድሓን ኣብ ውሽጢ ናይ ካሊእ ሃገር ስራሓት ክኣቱ ኢና ንርኢ። ኣበይ ኣሎ ዘይኣተወ? ሱዳን ድዩ ዘይኣተወ? ቅድሚ ሕጂ ናይ ቢያፍራ ጉዳይ፣ ሕጂ ኮንጎ ድዩ ዘይኣተወ? እታ ዝጀመረላ የመን ኩሉ ግዜ ብወታደራዊ ኣተሓሳስባ ዝኸረረ ጥራሕ ስለ ዝኾነ ዝረኣዮ ፍታሕ ወታደራዊ ጥራሕ እዩ። ኣብኡ ከዓ ዓለም ለኻዊ ሕጊ እንተዝጥቀም ናይ ሓንሽ ጉዳይ ብሕጊ ምተፈትሐ። መቕፃዕቲ ረኺብና፣ እቲ ሓንሽ ዝበሃል ከዓ የመን ተዋሂብዎም ማለት እዩ። ምሃብ ምሃቡ ከየጥፋእና ክግበር ዝተኻእለ ነይሩ እዩ። ሓሓሊፉ እዩ ዝናኸስ። እዚ ጠጠው ክብል ኣይኮነን። ምክንያቱ ከዓ ናይ ቀፃልነቱ መረጋገፂ ስለ ዝኾነ እዩ እቲ ዝረአ። እሞ እንታይ እዩ ምስ ሕጂ ኣብ ሓደ ዝረኣኾ እንታይ እዩ ምስ ፍልስጤማውያን፣ ኣብ ጎኒ ፍልስጤማውያን ጠጠው ኢልና ኣለና ዝብል። ሕጂ ብሓደ ወገን ምስ ኣሜሪካ እናሃለወ ካብ መዝገብ ኣሜሪካ ከይወፀ ብካሊእ ሸነኽ ኣብ ጎኒ ፍልስጤማውያን ጠጠው ኢልና ኣለና ክብል እንከሎስ እንታይ ማለት እዩ? እዚኣ ክንዘራረበላ ንኽእል መስለኒ። ምክንያቱ ብስም ህዝብና ብስም ሃገርና እዩ ዝዛረብ ዘሎ። ኣካል ናይቲ እንዛረበሉ ዘለና ናይ ስልጣኑ ምቕፃል ዋጋ ዕዳጋ ስለ ዝኾነ እዩ። እሞ ኣሜሪካ እውን እኮ two state solution እናተባህለ ብኣፎም እዚ ምቕታል ህዝቢ ሰይድ ናይ ሕጂ ድያ ሓፍ ኣቢልካ ዘለኻ? እወ፣ ናይ ሕጂ እያ ግን ቀጽል እስኪ። ኩሉ ግዜ ድማ ኣብ ግዜ ኣብ ሮንግ ታይሚንግ ኣበልኩ። ኖ፣ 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 ኣይኮነትን። እንድሕር ኢድ ሓፍ ዘይበለ ኮይኑ እየ ኣነ ዝዛረብ። ኣብቲ ናይ ፍልስጤም እኳ ከምዚ እንታይ ኣሎ፣ ከምዚ ጉድጓድ ኩዒትካ ንፃላኢ ኢልካ ዝሓሰብካዮስ ባዕልኻ ትኣትዎ። ነተንያሁ ልክዕ ከምኡ እዩ ረኺብዎ ዘሎ። ምክንያቱ ነተንያሁ ምስ መን ኔጎሽየት ክገብር? Palestinians are divided. ኣብ ጋዛ ተኸድካ ካልእ ዝዛረቡ፣ ኣብ ዌስት ባንክ ተኸድካ ካልእ ዝዛረቡ። መጀመርያ ንዓረፋት ቀቲሎሞ፣ ድሕሪኡ ናብ በዓል ሸኽ ያሲን፣ በዓል ራንቲዚ፣ በዓል ብዙሓት፣ እቲ ያሕያ ዓያሽ፣ ዳሕራይ እቲ ከምኡ ክገብሩ እንከሎ እንታይ እዮም ኩሉ ግዜ ብራቢን እዮም ጀሚሮሞ። ራቢን እንተ ደኣ ርኢኻዮ ሰላም ደልዩ ኣብ ኦስሎ መፂኡ ነይሩ ኣቢሉ፣ ፌር ኢናፍ። ድሕሪኡ ግን ሰላም ክብል እንከሎ ዝኾነ ሰብ ኣብ እስራኤል መራሒ እንተሪኦሞ መጀመርያ ዝቐትልዎም ንዑ እዮም። ምክንያቱ ሰላም ዝደልዩ ሰባት ኣይኮኑን እዚኣቶም። Their project is not finished. All they want to do is to displace and replace. ንዓቶም እንዳፀረካ፣ ባዕላቶም እውን ኢሎም እዮም፣ these are animals in human form. Sometimes they quote the Bible, the book of Malachi, go to Palestine, kill all the men, children and women, including donkeys. Just leave the ladies whom they have not experienced, ከምዚ ዘይተመርዓዋ ድንግል ኮንካ፣ how do you test that? Well, that's a very strange question to answer. ሕጂ ክፈርያ ኣለዎም። ክፈርያ ኣለዎም ውግእ ዝኸውን። ኖ፣ ኖ፣ እተን ቨርጂን ዝኾና እምበሪ እቶም ካልኦት ኣየድልዩናን እዮም ዓይነት እዩ። እሞ ሕጂ እዚ ነዚ ንክገብር ድማ መጀመርያ እንታይ ገይሮም፣ ሓማስ እንተ ሂስቶሪካል እተሪኦኹማ ቻሪታብል ኦርጋናይዜሽን እያ ነይራ። ንስውኣት ስድራ ቤት፣ ንዝሓመሙ እንደበሉ ተዕንግል ዝነበረት እያ። Just ካብኡ ዳሕራይ እንታይ ኮይኑ፣ ንሱ ምስ ቀጠር ኮይኑ ከዕጥቖም ከሰልፎም ጀሚሩ ማለት እዩ። ንምንታይ? ምእንቲ ማሕሙድ ዓባስ and all the others ከም ሙሽሙሻት፣ walking dead body ይበሃሉ ንሳቶም። ምክንያቱ ህዝቦም for the last 10 months ሓመድ ክግበር እንከሎ they couldn't open their mouth. There's nothing worse than that. ናይ ብሓቂ shame on him. ኣነ መን ክትቀትሎ ኣብዚ ግዜ እዚ ደስ ምበለካ ተትብለኒ፣ I write it on my Twitter. I say, you know what? Mahmoud Abbas would be better dead rather than being alive. ምክንያቱ this guy is one of those, what they call this, the devil. The devil is, this is a man who's ገንዘብ እንዳበልዐ 60 70 ሽሕ ሴኩሪቲ ሰባት ኣለውዎም። እቲ ረብደብ ጋዛ፣ even ኣብቲ ዌስት ባንክ ከማን ለይቲ ምስ መዓንቲ ይድብድቦም። How the Israelis know where I am? They wouldn't know. At least ሕጅስ ብኢንተርኔት ይሪኡኻ ኣለዉ፣ ብሞባይል ይሪኡኻ ኣለዉ ገለ። Okay, fair enough. ግን exactly spot ኣበይ ተሓቢኡ ከም ዘሎ ከመይ ገይሮም ረኺቦሞ? If I switch off my mobile, they wouldn't know. ንፈልጥና፣ ንሰምዕና፣ ንሪአኩምና፣ ኣብዚ ዘለኹም ኩሉ ክንረኽበኩምና። My goodness me, do they have this divine power ኣለዎም ማለት ድዩ? Nonsense. እዚ እንታይ እዩ? ኩሉ ግዜ እቲ ሰብ፣ when two elephants fight፣ ኩሉ ግዜ እቲ ግራስ፣ ዓሚል ኣብ ገዛ ምስ ዝህሉ፣ cobra in the house ምስ ዝህሉ እንታይ ይኸውን? እንዳተበልካ ትኸይድ። ናይ ፍልስጤም ከምኡ ዝገብሮ ዘሎ፣ ኣብ ውሽጢ ዘለዉ ዑመላ እዮም ከምኡ ዝገብርዎ ዘለዉ። ሕጂ እንታይ ኮይኑ፣ ብሓማስ ገይሩ ንኣቶም ክድብድቦም ዝበለ፣ ሓማስ ግን they turn out to be men of real fighting capacity and capability ኣርእዮሞም ከዓ። እቲ ብሽዱሽተ ትዝክሩ ተኾንኩም 1967 the Six Day War ይብሉና ነይሮም። ማሻኣላህ፣ ብሽዱሽተ መዓልትስ ንክንደይ ዓድታት ኣርጊፎመን። ሕጂ ደኣ ደየርግፍዎም ነዚኦም ኣብ ትሕቲ ምድሪ ዘለዉ? ኣብ ልዕሊ ምድሪ ዘሎ ገዛ ኩሉ ኣፍሪሶሞ እንድዮም። ነቲ ኣብ ኢራን ዘሎ ወቂዖሞ፣ ኣብ ውሽጢ፣ ኣብ ትሕቲ ምድሪ ዘሎ ሰብ ግን ክቐትልዎ ይከኣሉ። It's very strange, not very strange. I say to myself, you know what? እዚ ኩሉ ግዜ ጸገም ስለ ዘሎ እዩ። ግን ኮይኑ ድማኒ እቲ መራሕቲ ብምቕታል፣ ንሰብ ዲስፕሌስ ብምግባር ናይ ፈለስጢን ብኸምኡ ዝፍታሕ ኣይ ኮይኑ ኣይስምዓንን። This is a case that will not go away unless they find a true solution for it. ግን the American, they are using that one in order to ነቲ ናታቶም ኢምፒሪያል ስታይ፣ ሕጂ ሰብ ዝበዝሕ ግዜ why only America? ምክንያቱ ኣሜሪካ they work for it for a long time. እቲኣ ቀድያ ናይ ፈለስጢን ወይ ከዓ እቲ መለፍ ናይ ሸርቅ ኣልኣውሰጥ፣ ሚድል ኢስት ኣብ ኢድ ኣሜሪካ እያ ዘላ። ምክንያቱ እንታይ ኮይኑ፣ ከምዚ ሓደ ግዜ ኣብ ኩዌት እንታይ ኢሎም፣ ቢስሚላህ ገዲፎም ቡሽ ሚላህ ይብሉ ነይሮም ይብሉኻ። ምክንያቱ በዓል ቡሽ ስለ ዘድሓንዎም እዮም። There's nothing worse than that. ትዛ ዲግሪ እንተ ደኣ ሓደ ሰብ ድንብርካኽ ኮይኑ፣ ከምዚ ንሕና ነበርናዮ። ሃይለ ስላሴስ እንታይ ሉስትሮ ይድልዮ ነይሩ? ብመልሓሱ ሰብ ስዕመሉ ዝነበረ ስካርብኡ። That's what it is. One cannot make me an inferior without my consent. ኣሜሪካ ድማ ተንበርኪኻ ኣይተንበርኪኻ ኣይገድፉኻን እዮም። ዝገድፉ ነይሮም እንተዝኾኑ ንጋዳፊ ዘይገድፍዎ። ኩሉ ብኢዱ ዝነበረ ኬሚካል ዌፐንስ፣ ዌፐንስ ኦፍ ማስ ዲስትራክሽን፣ እቲ ፎርሙላ ናይ ኒክሊየር ምስ ፓኪስታን ኮይኑ ዝሓስቦ ነበሩ፣ ኩሉ ሂቦሞ ዝምሕርዎም መሲልዎም። ግን መጠረሶም ክቆቕዕዎ ምስ መፁ፣ he didn't have anything to defend himself። ክሳብ ጨጉሩ ኣብ ማእከል ህዝቢ ዝምንጨጭ ኮይኑ። ስለዚ that's what it is። እዚ እቲ ፕሮብለም ናይ ዓሚል። ዓሚል ኩሉ ግዜ እንታይ ይኸውን? If you live by the sword, you die by the sword። ሰብ እንዳፈራራሕካ፣ ሰብ እንዳኣታለልካ ትነብር እንድሕር ኮንካ፣ መጠረስኻ what comes up goes down፣ ንዓኻ ይምለሰካ እዩ። እዚ እቲ we haven't got real leaders ኣብ ሚድል ኢስት የለውን። ልክዕ ከምዚ ንሓ ዘለናዮ ማለት እዩ። ድሕሪ ናጽነት ከፊእና ዘሎ። ስለዚ ኣብቲ ናይ ህዝቢ መቐይሮ የድሊ ኣሎ። እሱ ከይተቐየረ ድማ ካብ ብላኻ እቲ two state solution ዝበልካዮ ግን፣ ና፣ እዚ ከም for public consumption እዩ። ወላ ሕጂ ከማን ንኣምነሎም ኢሎም ኣሚኖም እንታይ እዩ? ናብ በረኻ ዘለዉ ሰባት ድዮም ክኣምኑሎም ወይስ ኣብቲ ኣብ ትሕቲ እስራኤል? ኦስሎ እንታይ ድዩ? ኦስሎ፣ the Oslo agreement was the Palestinians will serve the interests of Israel, not their own interests. That's what it is. ገለ ነገር እንድሕር ተረኺቡ፣ ምሽ ፍሒሮም ወፂኦም ካብ ማእሰርቲ ካብቲ ዝፀንዐ፣ ግን ከይዶም ኣምፂኦሞም። ንምንታይ? በቶም ዑመላ። These Palestinians, they need to liberate themselves. ከምዚ ሓማስ come what may ትብሎ ዘላ ከምኡ እንተደይ ኮይኖም፣ they will never find a solution. ነተንያሁ ካኒ ከምዚ he's trying to run away, but he has nowhere to hide ካብቲ ዝገብሮ ዝነበረ ናይ ስርቂ ድዩ ናይ ኮራፕሽን whatever ኣብ ዓዱ ዝገብሮ። He's always surrounded by extreme ሰባት። ንምንታይ? These are the people, ኣነ I am the one who's pulling the trigger even እንተ ዳሪኦሞ ግን መዓልቲ እዞም ናይ ናቱ ናይ ሴኩሪቲ ሚኒስተር ይኹን ወላ ናይ ፋይናንስ ሚኒስተር ንሳቶም በዓል በንገቢር ንሶም እዮም ዝዛረቡ ዘለዉ እምበር እሳቶም we need to arm each and every እስራኤል ኢሎም። እስራኤል ሲ ቶፕ ዋን ኣብ ሚድል ኢስት እትዓጥቀት ዘላ ንሳ እያ። ንሱ ውሒድዎም ሲ ኣብ ኩሉ ገዛ ከዓኒ ሳብ መሽን ጋን ከልወና። What do they want? Do they really want to live by machine gun? This is what it is. So they have to ሪፍሌክት ክግብሩ የድልዮ። ሕጂ ኣብ እስራኤል ሞደሬት ሰብ እንታይ ኮይኑ ከምዚ ጽሉል ተቆጺሩ። Even in America ትሪእዎ ኣለኹም። ኣሜሪካ ሲ ብኔታንያሁ ክዛረብ እንከሎስ 58 times ሓፍ ኢሎምሉ። My God፣ እንታይ ሰብ እዚ? እንታይ ዓይነት ኣሜሪካ እዚኣ? This ኣሜሪካ እዛ ንፈልጣ ድያ ዋላ ካልእ ዓይነት ኣላ? እዚኦም፣ this must be, I don't know, to be honest with you, I run out words to describe these people. They're just despicable. That's all I can say. Thank you. ወዲእ ኣለኹ ማለት። Thank you, ሳይድ። ሕጂ እቲ ዓንተቦይ እዚ ናይ ኢትዮጵያ ከልዕል እንከለኹ ኢድ ምእታው ኣሜሪካ ዓባይ ኢትዮጵያ ክትቅጽል እዩ እቲ ቃልሶም። ካብቲ ዝነበርዎ ናይ ቀደም መርገጽ ኣይርሓቑን። ኢሳያስ ኣፈወርቂ ምስቲ ኮሆን ኣብ ዓዲ እንግሊዝ ምስ መለስ ዘቀራረቦ ብዛዕባ እዚ ስልጣን ናይ ኢትዮጵያ ምሓዝ ተላዒሉ ነይሩ ይበሃል። ብሕጂ ምናልባት እቲ ጎንፂ ምስ ህወሓትን ኢሳያስን ካብኡ በኺዑ ዝመፀ እዩ። ፕሮባብሊ ብስመ ባድመ ተሰንኪቱ ቀሪቡ በሃላይ ኣነ። ሕጂ ንኣብይ እናደገፉ ክኸዱ እንከለዉ at the same time ከዓ ኢሳያስ ናብ ኢትዮጵያ ብፃውዒት መን ኢኻ ትብሎ፣ ብፃውዒት ኣብይ ኣንፃር ትግራይ ክኣቱ እንከሎ ነየናይ በዓል ስልጣን ከረክብዋ ስለ ዝደለዩ እዩ ንኢትዮጵያ ኢልና ንግምት ኣብ ከምዚ ኩነታት? ኣብይ ትማሊ ዝመፀ ቀበዝባዛ ሰብ እዩ። እቲ ምስ ኣሜሪካ ኮይና ኢትዮጵያ ዝሰርሓቶ ትኸዶ ዝነበረት ጉዕዞ፣ ዋላ እውን ኣብቲ ናይ IMF ዶ ናይ ወርልድ ባንክ ዶ እንታይ ዶ፣ ብርግፅ መካያይድአን ተቃውሞታት እንተነበሮ፣ መለስ ግን ኣብቲ ዓብዪ ፒክቸር ከምዚ ናይ ኢስላሚክ ኮርትስ ሸባብ ዶ እንታይ ሓደ መስመር ናይ ቃልሲ ምስ ኣሜሪካ እንተነበሮ፣ ብዝኾነ ሰኣን ክእለቶም ህወሓት ዝምራሕ ኢህወደግ ወዲቑ። እቶም ካልኦት ከዓ ኣብ ምኽድዖም በፂሖም ማለት እዩ። ሕጂ ኣብይ ካብዚ ዝመፀ እዩ። እሞ ኣብዛ ናይ ውግእ ንዓና ብወገንና ኢሳያስ ህዝብና ከድኪ፣ ደቅና ከጥፍእ፣ ምእንተ ስልጣኑ ኣብ ኢትዮጵያ ዝተኻየደ ውግእ እዩ ነይሩ እምበር ካብ ናፃ ሃገር ናን ኢንተርፈረንስ ንላዕሊ ንህዝብና ከርብሕን ከማዕብልን ዘኽእል ኣይምነበረን ነይሩ። ስለዚ ምናልባት እዚኣ ብኸመይ ክንሪኣ ንኽእል? ምኽንያት ከምኡ ዘብለኒ ዘሎ ተዓፅዩ እዩ። ሕጂ ንሕና ንኢትዮጵያን ፅልኢ ኢና ወይ እዮም ኢሳያስን ኣብይን ኢለ ስለዘይውድእ ወይ ክውድእ ስለዘሸግረኒ፣ ነቲ ናይ ኣብይ ፈኸራ ናይ መሬት ኢትዮጵያ ምውናን፣ ቀይሕ ባሕሪ ምውናን ግደፎ ሓደ ውድብ ኣይኮነን። መሬት ቀይሕ ባሕሪ ምውናን፣ ቀይሕ ባሕሪ ይብፅሓና እዩ። ከምቲ ብቐዳማይ ቁሩብ ክጠቕሶ ዝፈተንኩ፣ ኣባይን ቀይሕ ባሕርን ናይ ኢትዮጵያ ህልውናን ዘይህልውናን ወሰንቲ እዮም ኣብ ቅድሚ ዓለምን ኣብ ቅድሚ ህዝቡን ማለት እዩ። ንህዝቡ ምትሕብባር፣ ነቲ ገጢምዎ ዘሎ ናይ ውግእ ሽግራት ንመልዘብ ኢሉ ድዩ? ኖ፣ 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 ኣይኮነን። ኢትዮጵያ ካብ ምዕምጣር ኤርትራ፣ ሕልሚ ምዕምጣር ኤርትራ ጠጠው ኣይትብልን እያ ኢልና ኣቕሪብና ኢና ቅድሚ ሕጂ። ንሱ እዩ ከዓ ኣይተፈልየናን። በየናይ መልክዕ ክቕፅል ይኽእል እዚ? ይመስል ኣትሊስት ግምገማ እንተሃብናዮ፣ ቅድሚ ናብቲ ካሊእ ናይ ውግኣት ምእታውና፣ እዚኣ ቁሩብ ርእይቶታት እንተንበላ ጽቡቕ ነይሩ በሃላይ። ክምለስ ፍቓድ ዶ ኣሎ ወይስ ካልኦት ኣለዉ? ጽቡቕ፣ ጽቡቕ። ሰይድ፣ ኣነ ንስኻን ኢና ዘለና። እቶም ካልኦት ካብ ተሓወስና ይራጉዱልና። እወ፣ እወ፣ ደሓን። እዛ ናይ ኢትዮጵያ ክንሪኣ እንከለና እንተ ደኣ ርኢኻዮ፣ ንኣብነት ሕጂ ካብ ግዜ ሃይለስላሴ መንግስቱ፣ ግዜ ሃይለስላሴ እንተ ደኣ ርኢኻዮ፣ ሓይሉ ናይ ኣብ ትሕቲ ስዩመ እግዚኣብሄር ስለ ዝኾነ ኣምልኾ ናይ ዓይነት እዩ ነይሩ። ነይሮም ከዓ ዘምልኽዎ ብሽሙ ዝምሕሉ እውን ነይሮም እዮም ኣብ ኢትዮጵያ እውን ወላ ኣባና እውን። ኤኒወይ እሱ ተሰጊሩ ከዓ መንግስቱ መፂኡ። ሕጂ መንግስቱ ብሓደ ወገን ንዓና ጠቒሙና ዶ ጎዲኡና? ብሓደ ወገን ጠቒሙና ክንብል ንኽእል ኢና። ምኽንያቱ ነቲ ገድሊ ናህና ብሕልፊ ድሕሪ 73 እቶም ኣሜሪካውያን ቃኘው ሒዞም ምስ ከዱ እንታይ ኮይኑ ነታ ገድሊ ኣብ ሪሞት ኣብ በዓል ባርካ በዓል ሳሕል ዝነበረት ንኸበሳ ክትድይብ ፊዚካሊ ማለት እየ ኣይነበረትን። ብስታይ ደይኮነሲ ፊዚካሊ እቶም ተጋደልቲ ካብ ኣስመራ ቁሩብ ውፅእ ኢልካስ ከም ትሪኦም ተገይሩ እዩ። ሕጂ እዚ እንታይ እዩ እቲ ንሱ ምቕጥቃጥ ዘምፅኦ ኩሉ ነገር ብሓይሊ ክፈልዮ ክፈትሖ ኢሉ ምፍታኑ፣ ኢትዮጵያ ትቅደም ያለምንም ደም ክብል ፀኒሑ፣ ፀኒሑ ደም የፍስስ፣ ፀኒሑ ኢሉ ድማ ደርግ ይብል ደብድበህ ረግጠህ ግዛው፣ ሽዑ ምስ መፃኻ እንታይ ኮይኑ ዋ ሞት ብሞቱ ወላ ሓደ ወታደር ቀቲሎም ዘይመውት ዝብል ሕልና መፂና ንሕና ኤርትራውያን ማለት እዩ። ኮይኑ ከዓ እቲ ገድሊ ማዕቢሉ ኣብ ውሽጡ ከዓ ክንደይ ሕንፍሽፍሽ ኣትይዎ፣ ንጀብሃ እውን ህዝባዊ ግንባር ምስዞም ጎረባብትና ዶ ክብሎም ወላ ኣሕዋትና ዶ ወላ ስታይና ተጋሩ ምስኦም ኮይና ከዓ ፀሪጋ ፀራሪጋ ከዓ ኣውፂኣታ ሜዳ ኤርትራ ካብ ሓደ ገድሊ ንላዕሊ ክፀውር ኣይክእልን እዩ ዝብል ኮይኖም ከዓ ናይ ክልቲኦም እቲ ተዋህቦም ዕድል፣ ንሕና ነስመራ ንሶም ንኣዲስ ኣበባ ኣብ ዝኣተውሉ ግዜ ኣክንዲ ንነዊሕ ጠሚቶም ሰናይ ጉርብትና ዝገብሩ፣ ከምቲ ተጀሚርዎ ዝነበረ ብኢኮኖሚ ዶ ብሰኪሪቲ ዶ ብቫሪየስ ምትሕግጋዝ ኣክንዲ ዘማዕብሉ ኣብ ምንታይ ከይዶም ኣብ ህልኽ። ሓደ ካብኡ እንታይ እዩ ኢሳያስ ክዛረብ እንከሎ ንመለስ ልክዕ ከም ከዳሚ ናይ ኣሜሪካ እምበር መራሒ ናይ ኢትዮጵያ ገይሩ ኣይወሰዶን። ሕጂ መለስ ከዓኒ ኣክንዲ ብልቦና እቲ ኣብ ዓለም ካብ ኣሜሪካ ኹን ካብ ካልኦት ኹን ዝረኽቦ ዝነበረ ተቐባልነት ንዑ ተጠቒሙ ኢትዮጵያ ኣማዕቢሉ፣ ንህዝቢ ኣክንዲ ሓቒፉ እቲ ሪናይሰንስ ናይ ኢትዮጵያ ኣክንዲ ዘላዕል እንታይ ገይሩ፣ ብሄረ ብሄረሰብ ዝብል እዚ ኢትዮጵያን ፌደራል፣ ኤትኒክ ፌደራል ኣምፅኡ። ኤትኒክ ፌደራል is like a match strike፣ ፔትሮል እዩ፣ ትንክፍ ተቢልካዮ ሓዊ ኣቱ፣ እዚ ሕጂ ንሪኦ ዘለና ማለት እዩ። ስለዚ he was the wrong style። ካብኡ ሓሊፉ ንዓና እውን ጸልዩና እዩ፣ ዘይጸለወና ኣይኮነን። ኩሉ ግዜ ድሕሪ ብሕልፊ ድሕሪ 98፣ ኣነ ኣብ 98 እንታይ ኢለ መሲልኩም? ዋዕ፣ ሕጂ ኢና ናጻ ዝወጻና፣ ካብ ሕጂ እኒኦ ኣትሊስት እታ ኢትዮጵያ እታ ማዕዲና ንሪኣ ኣብ ጎረቤት ዘላ፣ ንሕና ድማ በዚ ወገን ዘለና። ቅድሚኡ ዝነበረ ግን ኢሳያስን መለስን ክዛረቡ እንከለዉ፣ እትረፍ ዶ ተርጓማይ ካልእ እትረፍ ሚኒስ ድሕዘሎም ሰብ ከማን ኣይነበረን። እሱ ስለ ዝኾነ ኢኻ እቲ ባእሶም፣ he was like, "I'm gonna finish you off until I see your back." እቲ ቃልሲ ዝነበረ፣ እቲ ባእሲ ዝነበረ 98 was so furious። ናይ ብሓቂ ሽዑ ክንደይ መንእሰይን ክንደይ ዓበይቲ ዓዲ፣ ጎረባብቲ ዓድታት ዝነበራ ዘናእሽቱ ቪሌጅ ክንደይ ነዲደን ማለት እዩ። ብወገንና ኹን ወላ ብወገኖም። It was not just a victory, it was a victory at the cost of high human cost። ናይ ብሓቂ ንዑ ሓሊፍና ድማ እንደገና ኸዓ ዳሕራይ ከዓ እዚ ኣብይ ኣሕመድ ዝብልዎ ከዓ መፂኡ ሰላም ኢልካ ድማ፣ ሰላም ዘይኮነሲ፣ ነቶም ተጋሩ ከመይ ጌርና ጠቐሊልና ጠቓሊልና ከዓኒ ኣብ እንዳ ዝበላ ነእትዎም ወይ ከዓኒ ካብቲ ዝነበርዎ ጎቦ ንታሕቲ ኣውሪድካ ኣይንላዕሊ ኣይንታሕቲ ከም ዝኾን ተገይሩ። ሕጂ እቲ ናይ ኢትዮጵያ ክትሪኦ እንከለኻ ወላ ሕጂ እዚ ሕጂ ዝገብርዎ ዘለዉ ናይ ባሕሪ ዶ ናይ ገለ ዶ ሓደ ህዝቢ ኢና ገለ መለ፣ እዚ ናይ ዓቕሊ ጽበት እዩ። ንባዕሎም ዓዶም ክመርሑን ክኣልዩን ዘይከኣሉስ ንዓናስ ከመይ እዮም ክገብሩና? እንታይ እዩ፣ ከመይ እዩ ክኸውን? ኣብ ኢትዮጵያ ዘሎ ሰላም ዘይተረኽበ፣ ኣብ ኢትዮጵያ ዘሎ ብኢኮኖሚ ይኹን ብሴኪሪቲ ይኹን ብናሽናሊዝም፣ ናሽናሊዝም ሕጂ ቀደም ናይጄርያ ጥራይ እዩ። ካበይ ኢኻ እንተበልካዮ ሃውሳ፣ ይቦ፣ ዮርባ ይብለካ። ምኽንያቱ ናይጄርያ ክብል ብዙሕ ስለ ዘይኮነ፣ ምኽንያቱ እቶም ሃውሳ ይጭቁኑና ኣለዉ ኢሉ ስለ ዝሓስብ ነበረ እዩ። እቲ ኣብ ኢትዮጵያ ሃልካ ቀደም ኣምሓራይ እንዲ ነይሩ፣ ዓዲ ኣምሓራይ ኢና ንብሎ ነርና ንሕና እውን ብጠቕላሉ። ሕጂ እታ ኮይኑ እቲ ሓደ ኣነ ትግራዋይ የብለካ፣ እቲ ሓደ ኣነ ኦሮሞ የብለካ፣ እቲ ሓደ ኣነ ዓፋር፣ እቲ ሓደ ድማ ከምኡ ብሄረ ብሄረሰብ መጠርስ እንታይ ኮይኑ ኣብ ክንዲ ናይ ፍቕርን ናይ ሰላምን እንትኸውን ናይ ብሄረ ብሄረሰብ ኣብቲ ዝነበረቶ ናይ ታሪኻ ኩናት ናብኡ ትምለስ ኣላ። ስለዚ ኢትዮጵያ ናይ ኢትዮጵያ ፅልዋ ንዓና ኣብቲ ናይ ብሄረ ብሄር ሕማም ከየምፃልና ከማን የፍርህ እዩ ኣነ እየ ዝብል። ምክንያቱ ኣብ ኢትዮጵያ ኩሉ እቲ ብሄራት ወላ ኣብ ኤርትራ እውን ማዕረ መሰል የብሉን። መሰል ስለ ዘይብሉ ድማ እንታይ እዩ? It's a time bomb tickling። ስለዚ ዝመፅእ ሓንሳ ሓንሳ ብጣዕሚ የፍርህ እዩ። ብሕልፊ ሕጂ ንሕና እንታይ ዓይነት ለውጢ እዩ ክመፅእ? Is one man band. When this man goes, is it going to be like Zaire? Is it going to be like what's happening in Sudan? Is it going to be like what's happening in Ethiopia? ነተን ጎረባብትና ጌርና እስኪ ንመስክረለን። ወይስ ግዜ እንድሕር ዕድል ረኺቡ ከዓ ከምዚ ናይ ዩጋንዳ ክገብር ማለት እዩ። ንሱ ፕረሲደንት፣ እታ ሰበይቱ ከዓኒ ናይ ፋይናንስ ሚኒስተር፣ እቲ ሓደ ወዱ ከዓ ጀነራል፣ so on and so forth። ሕጂ ንዩጋንዳ እንታይ ኣውፂኦምላ? Is a family government, is not an Ugandan government። ስለዚ ኣብቲ ናይ ኤርትራ ከዓ ብጣዕሚ የፍርህ እዩ። ምክንያቱ are we going to have ኢሳያስ፣ ከምኡ እውን እቶም ኮራኩር ምስኡ ዝነብሩ ዝነበሩ እዞም መናእሰይ ኩላቶም እሶም ድዮም ክትክእዎ ፅባሕ ንግሆ መራሕቲ ክኾኑ? ባዕሎም ተሸይሞም ሓደ ናይ ኤር ሓላፊ፣ እቲ ሓደ ናይ ምድሪ ሓላፊ፣ እቲ ሓደ ድማ ናይ ፖሊስ ናይ ገለ ኢሎም ካቢነት ናቶም እንታይ ክኸውን ማለት እዩ? Military organization። Where do the people go? እቲ ህዝቢ ኸ ናበይ ከብድ እዩ? This is a question that we need to really sort of look into and try to study in great detail. Thank you. Thank you, ሰዒድ። Thank you. ንሕና ናይ ብሓቂ ፍትሒ ተረጋግፅ ዴሞክራሲያዊት ሃገር ክንሰርሕ መተካእታ ናይዚ ምልኪ እዚ ንቃለስ ኣለና ንብል ኢና። And so are ኩለንተን ናይ ተቃውሞ ውድባት ኣብ ዳያስፖራ። ከምኡ ክንብል እንከለና ኣብ ዓለም ንበይና ሓራ ህዝቢ ዘለዋ ፍትሓዊት ሃገር ክትህሉ ዝከኣል ኣይኮነን። ስለምንታይ? እቶም ኣውቶክራትስ፣ እቶም ዲክቴተርስ፣ እቶም ኩሉ እቲ ወዲ ሰብ ዝብህጎ መነባብሮ ዘይጥዕሞም፣ ስስዐ ስልጣን፣ ስስዐ ረብሓ ኣብ ስልጣን ዝሃርምዎ ስለ ዝኾኑ፣ ህዝቢ ምእንቲ ረብሕኡ ዝቆፃፀሮ ስርዓት ምስራሕ ስለ ዝኾነ፣ ፍትሓውነትን ዴሞክራሲያውነትን። ፋሕጂ እዚ ክንሪኦ እንከለና፣ እቲ ዲሞክራሲያዊ ሊበራል ዴሞክራሲ ይኽተል እንብሎ ዓበይቲ ምዕብልናታት ናይ ምዕራብ በዚ ዝኸይድ ዘሎ ውግኣት እንተ ደኣ ርኢናዮ፣ ኣብ ውሽጢ ሃገሮም ዝካየድ ኢንዲቪጁዋል ዴሞክራሲ እንተዘይኮይኑ፣ ኣብ ዓለም ብኡ መጠን ዴሞክራሲ ክስፋሕፋሕ፣ ሓራ ህዝቢ ክኸውን ክወፅእ ኣይሰርሑን። ምክንያቱ ውግእ ከፊትካ ነቲ ህዝቢ ክትቅጥቅጦ ከለኻ፣ ንምሳሌ ብስመ ዲክቴተርሺፕ ይኸይድ ኣሎ፣ በቲ ካሊእ ከዓ ንዲክቴተርስ እናሓገዝካ ትዋጋእ እንከለኻ፣ ሕቶ ናይ መን ዓንጠራ ነዛ ዓለም፣ ሕቶ ናይ ኮርፖሬሽናል ዕብለላ ኮይኑ ንሪኦ ኣለና። ስለዚ ንሕና ብዛዕባ ህዝቢ ፍልስጤም ክንብል እንከለና፣ ከምቲ ንሕና ሃገር ሒዝናስ ሓራ ክንከውን ዘይከኣልና፣ ብሰንኩ ከዓ እዚ ኩሉ ጭፍጨፋ፣ ዘየድሊ ውግኣትን ሞትን፣ ብሰንኩ ከዓ ስደትን ብርሰትን ዘጓንፈና ዘሎ፣ ህዝቢ ፍልስጤም ከዓ ሓደ ካብቶም ኣብ ዓለም ብዝኸፍአ መገዲ ነታ ስቴት ናቶም እኳ ዘጥፍኡ፣ እታ መሬቶም መሬት እኳ ዘጥፍኡ፣ ኣብ ትሕቲ ኢዳዙር መግዛእትነት ዝነብሩ ዘለዉ እሞ እናተጨፍለቑ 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 ምስ በርትዖም ክትኮሱ ግድን ስለ ዝኾኖ፣ ኣብ እዋኑ ኣብ መወዳእታ ከዓ እዚ ሓማስ፣ ንሓማስ እንተሪእና እኮ ብዕሊ እቲ ህዝቢ ዝመረፆ ፓርቲ መንግስቲ ከዓ ተኺሉ ማለት እዩ። መን ፈሊጡሉ ኣይፈለጠሉን ብዘየገድስ፣ ህዝቢ ግን መሪፁ ዘቐመጦ እዩ። እዚ እውን ክቕበልዎ ኣይከኣሉን ነቶም ብደረጃ እቲ ዴሞክራቲክ ፕሮሰስ እንተ ደኣ ክረአ ኮይኑ። ስለ ዝኾነ ንሕና እነልዕሎ ናይ ሓርነት ብቐዳምነት ንሕና ሓራ ክንከውን፣ ህዝብና ሓራ ክኸውን ክንብል እንከለና፣ ከምኡ ከዓ እቶም ዝተወፅዑ ህዝብታት ከማና ሓራ ክኾኑ ስለ ንብል እዩ። ምእንቲ እዚ እውን ሰውራ ኤርትራ ምስ ህዝቢ ፍልስጤም፣ ቃልሲ ፍልስጤም ዝደናገፅን ዝተሓጋገዝን ዝነበረ። ሶ ናይ በይንና ኣግዶ ክንሰርሕ ዘይኮነ፣ ምስቲ ኣብ ዓለም ምእንቲ ሓርነቱ ዝቃለስ ኣካል ናቱ ኢና። ስለዚ ከዓ ኢና ንዕኡ ክነልዕሎ ንግደድ ማለት እየ ኣነ። እሞ እቲ ናብ ምቕታል ዴሞክራሲ ድዩ ዝኸይድ ዘሎ፣ ዝመርሖ ዘሎ ዝውግኣት እዚ ዘበለኒ ኢለ ዘቕረብክዎ ሕቶ ንሱ እዩ። ኣብዚ ርእይቶታት እንተለኩም ጽቡቕ ነይሩ። ምኽንያቱ ብዓብይኡ ንበይንና ተቓሊስና እንወጾ የለን። ከምዚ ኣብ ሓንቲ ሃገር ንበይና ኮሙኒዝም ከጽድቕ እየ፣ ክኽተል እየ ኢላ፣ ግን እቲ ምስ ካልኦት ሃገራት ኣብ ዓለም ክትረኽቦ፣ ክትገብሮ እትኽእል ዝምድናታት፣ ማሕበራዊ ይኹን፣ ቁጠባዊ ይኹን፣ ንግዳዊ ይኹን፣ ካብ ከባቢኣ ጀሚሩ ክሳብ ሙሉእ ዓለም ዝዘንግዐ ኮይኑ እየ ዝረኽቦ ነይረ ሜዳ እንከለኹ ኣነ። ምኽንያቱ እንድሕር ሶሻሊዝም ናይ ምልኪ ሰራሕተኛ ንምርግጋፅ እንተኾይኑ፣ ሰራሕተኛ ክፈሪ ኣለዎ። ሰራሕተኛ ክፈሪ ከዓ ናይ ግድን ኢንዳስትሪያላይዝድ ክትከውን ኣለዋ እታ ሃገር። ኢንዳስትሪያላይዝድ እንተዘይኮይና መኸዲኣ ምኽንያት፣ መማዕበሊኣ ምኽንያት የለን ኢለ ነቲ ናን ካፒታሊስት ፓት ዝብል ኣይቅበሎን ነይሩ። ስለዚ ንሕና እንታይ ኢና ንርኢ ዘለና? እቲ ትረንድ ናበይ ገፁ እዩ ዝኸይድ ዘሎ? እቲ ዲሞክራሲ ብሓፈሽኡ እናተሃርመ ድዩ ዝኸይድ ዘሎ? ንሱ እናተሃርመ እንድሕር ከይዱ፣ እቲ ሓራ ህዝቢ ምስራሕ፣ ህዝብታት ሓራ ምውፅኦም ይህረም ኣሎ ማለት እንድዩ ዝብሎ። ቁሩብ ክንሪኦ ምደለኹ። ሄሎ። ፀጋይ። እወ፣ ገለ ክንድርቢ እንታይ መስለኩም? ኣገዳሲ እዩ ፀጋይ ሓወይ። ኣነሲ ሰብ ዓዓቕሙ እንዲዛረብ፣ ሓንቲ ሃገር ዘመሓድራ ሰብ ኣይኮነን፣ ሕግን ሕጋውነትን እዩ። ሕግን ሕጋውነት፣ እወ፣ ሰብ ተራ ኣለዎ፣ እቲ መራሒ ተራ ኣለዎ። ሓንቲ ሃገር ሕጊ ምስ ዝህልዋ ፖሊሲታታ ናይ ደገን ናይ ወፃእን ትሕንፅፅ እሞ ህዝቢ ብዝፈልጦ ብባይቶ ዝፀደቐ ንልምዓት ድዩ፣ ንምክልኻል ውግእ ድዩ፣ ንዲሞክራሲ ድዩ፣ ካብኡ እዩ ዝብገስ። እዚ ክህሉ ኣለዎ መጀመርያ። ንሕና ንዛረቦ ዘለና ግን እንታይ ይመስለኩም? ብዛዕባ ኢትዮጵያ ሕጂ ክዝረብ ተፀኒሑ፣ ብዛዕባ ፌደሬሽን ገለ። ፌደሬሽን ብፅቡቅ እንድሕር ተሰሪሕሉ ፅቡቅ እዩ። እንድሕር ብምክብባር፣ ብናተይ ኣረኣእያ፣ እንድሕር ብምክብባርን ብኣፍልጦን ተሰሪሕሉ፣ ሕጂ ኢትዮጵያ በዓል መለስ ካባና ሕሹ ተፀቒጠን ዝነበራ ብሄራት ገለ ማለት ናብ ላዕሊ መፅየን ነብሰን ፈሊጠን እቲ ፌደሬሽን ክተኽላ ክኢለን። እወ፣ ኣብ ተወሰነ ሰዓት ክዋጋኣሉ ክእላ፣ ኣብ ተወሰነ ሰዓት ከዓ ክተሓጋዘሉ ክእላ። ግን ካባና ሕሻ። ሕጂ እንታይ ክብል ኣነ፣ ወደን እያ ሓንቃስ ኣይትወደን። ንሕና ብስንፍና ናይቲ መራሒና ደኣ ኣሎም ዝደናደኑና ዘለዉ እምበር፣ ምክንያቱ ሕጊ ይብልናን ኣብ ዘይንፈልጦ ውግእ ንኣቱ ኣለና። መን እዩ ጀሚርዎ ከዓ ክንፈልጦ ኣይንኽእልን። ቁሩብ ሰባት ክንፈልጦ ንኽእል። ምናልባት ካብ ናይ በዓል ባድመ ጀሚርና እዚ ትማሊ እታ ተደጋጊማ ትበሃል ነታ እዚ ዝመርሓ ዘሎ ነዛ ሃገር ኢሉ ፈፂሙ ኣይተበገሰን። እታ ኩሉ ሻዕ ክትብላ እውን ፀኒሕካ ንምሉእ ኢትዮጵያ ጥራሕ ዘይኮነስ ዋላ ስጋዕ ሱዳን፣ ስጋዕ ጅቡቲ ጎብለል ናይ ኣፍሪቃ ኮይኑ ከመሓድር ዝደሊ ሃርጋፍ መራሒ እዩ ዘሎ። እቲ ጠንቅታት ከዓ እሱ እዩ። ብዛዕባ ዶብ ሓሲቡ ኣይፈልጥን እዩ፣ ብዛዕባ ህዝቡ እውን ሓሲቡ ኣይፈልጥን እዩ። ሕጂ ንሕና ኢትዮጵያ ንዝተወሰነ ወይ ተቃሊስና ተዋዲቕና፣ ተዋጊና ናፅነትና ረኺብና እንዲና፣ ዓለም ፈሊጣሃና እንድያ። ብድኽመት ናይ መራሒና ከዓ ውግኣት ይፍጠር ኣሎ። ትማል ትማል እውን ሻጥር እዎም እንታይ ተባሂሎም ኣይንፈልጥን ከዓ እዚ ኣብይ ትብሎ ደንዲንና ኣግሂዱ ክዛረብ ጀሚሩ ማለት እየ። ሕጂ እንታይ እየ ክብል ደልየ ኣነ፣ ኣፀቢቕና እቲ ኩሉ ድኽመታት፣ ኣነ ካብቲ ከባቢየይ ወፃኢ ክኸይድ ዓቕሚ የብለይን፣ ንሱ እቲ ዝረኣየኒ። እቲ ኩሉ ድኽመታት ካብቲ መራሕን ደኣሉ እምበር ንሕና ዕንይን ኢና ዝብል ዘለና፣ ከምዚ ሽም ዘይብሉ ንህቢ ስኡ ኢሉ ፋሕ ዝብል በየናይ ጥርናፈ ኢና እሞ ንሕና እዚ ዘይተገበረ እዚ ገይሮምና ንብል? መን ከጀሚርዎ? ናይ ሓይኒ ሽልካ ዓንተቦይ፣ ናይ ጅቡቲ ተገይሩ፣ ናይ ሱዳን ሓዳር፣ ናይ ኢትዮጵያ ኩሉ ሻዕ ድዮም ዝወግና? ኩሉ ሻዕ እቲ ጠንቂ ክንፈልጦ ኣለና። ስለዚ በቲ ድኹም መራሒ ዝካየድ ስለ ዘሎ ኣፀቒጥና ኣብኡ ክንዛረብ ኣለና። ፌደሬሽን ደኣ ናይ ኢትዮጵያ ደኣ በቃ ሕጊ ኢሎም ገይሮሞ፣ ኣዕዊትዎም ዶ ኣይዕወቶምን ንዕኦም ይምልከት። ዓንተቦይ ገለ ክትበሃል ስለ ዝሰማዕኩ እየ። ካባና ደኣ ሕሹ፣ ካባና ኣፀቢቖም፣ በዓል መለስሲ ካብ እስያስ ኣፀቢቖም ይሕሹ። እዚ ናይ ፅልኢ ዘይኮነ ኣብቲ ክስታይ። እዚ እየ ክብል ደልየ፣ እዚኣ ወደሓንኩም። Thank you ፀጋይ። ኣነ እውን እቲ ካሊእ ናይ ወያነ ጉዳያት ገዲፍካ ኢህወደግ ዓጊቦምሉ ዝፀደቐ ናሽናል ዶኪመንት እዩ። እተን ዝጭፍለቓ ዝነበራ፣ ረጊፀን ዝኸዳ ዝነበራ መሬታተን ብቀላድ መሬት፣ ጋሻ መሬት ተሰሊዑ ንራእስታትን ደጃዝማቻትን ሰበስልጣናትን ዝወሃበን ዝነበረ ሕብረተሰባት ሕጂ ኣብቲ ግዜ ፈደሬሽን ክቐውም እንከሎ ኣትሊስት ብደረጃ ኣውቶኖሞስ ሬጅን ነብሰን ከመሓድራ፣ ኣብ መጨረሻ እውን ኣርቲክል 39 ክቐውም እንከሎ ኣብቲ ፈደሬሽን ኣይጠዓመንን እንድሕር ትብል ኮይና ሓንቲ ኣብቲ መስርሕ ኢኳሊ ኣኮሞዴትድ ኣይኮንኩን፣ ኩሉ መዳያት ብቁጠብኡ ድዩ ብምሕደርኡ ድዩ ዋትኤቨር ዝምልከት እንተ ደኣ ኮይኑ ናብ ፈደሬሽን ከተቕርብ ትኽእል ማለት እዩ። ስለዚ እቲ ፈደሬሽን መርሚሩ ፍታሕ ክግበረሉ ብዘለዎ መንገዲ ስጉምቲ ይወስድ። እንተ ደኣ እዚ ክፍታሕ ዘይተገይሩ ግን ክትግንጸል ትኽእል። ስለዚ እዚ ኣነ እውን ብወገነይ ፖዚቲቭ እዩ። ካብ ስርዓት ምኒልክ ጀሚሩ እናተጨፍለቐ ዝመፀ ሕብረተሰባት እዩ ናብ ሃይለ ስላሴ ቀፂሉ። ሳላ ጭርሖ ተምሃሮ መሬት ላራሹ ንሃይለ ስላሴ ኣውዲቖ፣ ንዕኦም ከሐጉስ ክብል ከዓ መንግስቱ ሃይለ ማርያም እቲ ዝደለኹሞ ጌርናልኩም ኣለና መሬት ላራሹ ከይቃለስዎ ከዓ እምበኣርከስ ነቲ ሓረስታይ መሃርዎ ኢሉ ከዓ ናይ ዘመቻ ፕሮግራም ኣምፂኡ ኣዝማች ኢሉ ነቶም ተምሃሮን ዘመቲ እቶም ምሁራት መምህራኖም ከዓ ኣዝመቲ ገይሩ ካብ ከተማታት ኣውፂእዎም። ስለዚ ብዙሕ እዩ ሓሊፉ። እቲ ፕሮሰስ እቲ ፅቡቕ ገይሩ ከይዱ ነይሩ እንተዝኸውን ዴሞክራቲክ ሪዛልትስ ናቱ ከርኢ ምኸኣለ ነይሩ እዩ። ግን ነጋቲቭሊ ኢንፍሉወንስ እናገበረ ከይዱ ማለት እዩ። ብዝኾነ ሓቅኻ ኢኻ ክብል ኢለ እየ። ካብ ናትና ዝመስልዎስ የለን። ፍፁም ናይ ዝኾነ ይኹን ዕድል ዘይህብ ጉጅለ ህግደፍ ብዘይካ ምዕፋንን ምጭፍጫፍን ምርጫታት ዘይብሉ ህይወት ኢና ዘለና። ሰይድ? Thank you። ኣብዛ ናይ ኢትዮጵያ ኤትኒክ ፌደራል እየ ክምለስ ደልየ። ምክንያቱ ነይሮም ሰባት ኣብዚ ዝፈልጦም ከምኡ መፅናዕቲ ዘካይዱ ነበሩ ሽዑ። They were looking at the Canadian federal system, Indian federal system, Nigerian federal system። ሕጂ ኢትዮጵያ ኣክንዲ ንደገ ከይዳ ኤግዛምፕል ሃሰስ ምባላ ኣብቲ ውሽጢ ዝነበረ መጀመርያ ክርእዩ ነይርዎም። What is wrong with Ethiopia? እንታይ እቲ ፀገሙ ኢሎም ኣይሓቱ ነበሩን። እቶም ተጋሩ ኣብቲ ግዜ እቲ ዝሓትዎ ዝነበሩ how do we prolong እቲ ስልጣን ናህና፣ ከመይ ጌርና ከዓ ዓፅማን ደማን ነዛ ዓዲ እዚኣ ንሰትያ እዮም ዝብሉ ነይሮም። ከምኡ ስለ ዝኾነ ድማ ነይሮም ኣብዚ ኣለዉ፣ ክሳዕ ሕጂ ኣለዉ፣ ኣብዚ ገዛውትና ዝፈልጦም ኣነ ኣሕዋቶም ኣብ ዝበለ ኣርጋ ጫፈ ቡን ነብቁል ኣለና፣ እዚ ንገብር ኣለና ዝብሉ ዝነበሩ። እንታይ እዚ ሪፕሌስ ኢኻ፣ ከምዚ ኣብ ሶቪየት ዩኒየን እንታይ ይብልዎ ቀደም፣ እንታይ ይብሉ ነይሮም? The game is the same but the faces are different። እሳቶም ከዓኒ ኣክንዲ ፍትሕን እስታይን ደምፅኡ ለጋላ ላህያ ካልሲ ለጋላ ዲሞክራሲ ኣያስፈልግም ዝበሃል ነበረ ኣብ ግዜ መለስ እዩ። ኣብ ግዜ መለስ እዩ ከዓኒ ኣሕባሽ ዝበሃሉ ናይ ምስልምና ስታይ ዘይብሎም ካብ ብሓጋይ ተፃሕፈ መፅሓፍ ኣሎ። ሓጋይ ንመለስ ከምኡ ኢሉ ካብ ነዞም ኣብ ዘለዉ በዓል እዚ ሸኽ ያሲን ዝብልዎም ዘሎ እቲ ንክንደይ ዓመታት ዝኣሰሮ ዳሕራይ መለስ ዘምፆ ካብ ነዚኣቶም ኣብ ካንስል ትገብር go and get ከምዚ ኣብ ሱር ዘይብሎም መሰረት ዘይብሎም ኣስላም ካብ ሉብናን ኣምፂኡ ዝገበሮ። And then in the end he burned his fingers right to the bottom of his grave። ናይ ብሓቂ እንተ ደኣ መፂኻ እታ ክፍኣቱ እያ ንመለስ በሊዓቶ። መለስ ነቶም ኣምሓራ እዚ ኸ ሰሪቑ፣ ነቶም ጋላ እዚ ኸ ከምዚ ገይሩ፣ ነቶም ኦሮሞ ከምዚ ገይሩ፣ ሰብ እንዳዋቕዐ ክነብር ይደሊ ነይሩ። As the German ambassador said, this guy when he talks he seems to have all the answers in his tongue ኢሉካ፣ ግን in reality that guy is empty empty bag of air። እዚ ክገብሩ እዮም ከዓ ንሪኢኹሞ ኢኹም። ኩሉ እቲ መሳርያ ናይ ኢትዮጵያ ናበይ ጉዒዞሞ? ንትግራይ። መጠረስኡ ኸ ሓዊ ከምቲ ቱራቢ ዝበሎ ንዓና ዘቐረብኩምልና ሓዊ ንዓኹም ረቢ ሰሊጡልኩም ዝበሎ። ስለዚ ኩሉ ግዜ እንታይ እዩ፣ እንተ ደኣ ንኽፍኣት ትመርሕ ኮይንካ መጠረሱ እታ ክፍኣት እውን ንዓኻ መፂኣ ትጎድኣካ። እንዳ ጨው ተኾነ፣ እንዳ ሽኮር ተኾነ ባዕሎም፣ እንዳ ሓፂን ተኾነ ባዕሎም፣ ጨርቃ ጨርቂ ተኾነ ባዕሎም፣ ኩሉ ገብርዎ ነይሮም። ኣብ ኤርፖርት ከድካ በቲ ተኣቱ በቲ ተውፅእ ቀረፅ የለ ገለ የለ። They really brought a lot of ፈውዳ ኣምፂኦምላ ነታ ዓዲ፣ ኮራፕሽን ኣምፂኦምላ። This is ክሳብ ሕጂ ትቕለው ዘላ ብኡ እዩ። እዚ ሓንሳ ሓንሳ ከዓንሲ ንሕና ክንዛረብ እንኮልና ከም ተንተንቲ ደኣልና ንትንትኖ ዘለና እምበሪ I don't have any hatred towards any person, be it መለስ or ኣብይ ወላ ካልኦት በሎም። ዘይኮና ዓዶም እንዲ ድላይ ምግበሩ ግን ክገብሩ ከለዉ ድማ ብስርዓት። ንሕና ዓድና ንምንታይ ክሳብ ሕጂ ከምኡ ኢና ንርኢ ኣለና? Because the people are divided. Let me give you best example. ኣብ ኣየርላንድ፣ ኖርዘርን ኣየርላንድ፣ IRA ዝብሎም ለይቲ ምስ መዓልቲ ቡምባ ዝገብሩ ነበሩ ብዓዲ እንግሊዝ። እቲ ቢዝነስ ማርግሬት ታቸር ኦፕን ክትገብሮ እንኮላ ኢንቨስተርስ ኩሉ ግዜ ኢሎም there is no security in London፣ ምክንያቱ there are too many bombs everywhere, here and there, underground ተበልካ፣ ባስ ተበልካ፣ ኣብ ቱሪስት ኤርያ እንተሎ። መጠረሱ እንታይ ኢሎም? Let's bring peace። ሽዑ ሰለስተ እዮም ነይሮም። IRA ዝብልዎም ነይሮም እዚኦም፣ ኣይሪሽ ሪፓብሊካን ፓርቲ፣ ሽንፈይን ነይራ፣ DUP ዝብሎም ከዓ እዚኦም ከዓ ዩኒየኒስት፣ ሕብረት ምስ እንግሊዝ ይሕሸና ዝብሉ ነይሮም። ከዓ እንቶም ካልኦት ድማኒ ኖ ኖ ንሕናስ ምስታ ሪፓብሊክ ኦፍ ኣየርላንድ ተገንፂልና ንኸይድ። ጆን ሂም ዝብልዎ ነይሩ፣ እዚ ሊበራል ዲሞክራቲክ ፓርቲ ነይሩ። እዚ ነገር እዚ ክንገብሮ እንድሕር ኮይንና ሲ ብሰላማዊ መንገዲ ብተረዳዲእና፣ let's go through a process of dialogue and understanding። ቀስ ኢልና እንተ ደኣ ወይ ክንሓብር ወይ ንበይንና ክንከውን ወይ ከዓ ምስ እንግሊዝ ክንተርፍ እንድሕር ኮይንና the people need to have a consensus። እዚ ኩሉ ዝርከብ ዘሎ ግን the people are divided። እቲ ህዝቢ እንድሕር ተመቒሉ ኣሎ ኩሉ ግዜ ኣስልጦን ዓወትን ምዕባለን ዴቨሎፕመንት ትምህርትን ክርከብ ቅሳነት ክርከብ ኣይክእልን እዩ። ንሕና ኣብ ዓድና ከዓ ከምኡ እዩ ስለተመቓቐልና ኢና። እንተደይ ንመቓቐል ነርና ክእሰር ከሎ ሰብ እንታይ ንብል ነርና? በዓል ከረም ኣብዚሖሞ እዚኦም ዳ ጅሃድ እንዲዮም ርኻ ዋ እንታይ ኣብ ገጾም ጅሃድ ተፃሒፍዎም ነይሩ። ዳሕረይ ኣብ ከበሳ ክእሰር ምስ ጀመረ ከዓ ናይ ኮራፕሽን መፂኡ እዚኦም ሰብኣይ ፀጊቡና እንዲኹም ዋ እቲ ንሰብ ንፅኻልእ ከምዚ ደጋጊሙ ዝበሃል ኣሎ። An attack on one is an attack on all እንድሕር ደይንብል ኮይና we will never move, we will never move. When we try to define things, please let's try to define it in a most reasonable and manageable as well as something which can be sustained። ክድገም ዝኽእል ዘረባ ተዘረብ ንሕሸና እምበር ብቅርሕንቲ ወይ ብፅልኢ ጌርና፣ ኣነ በዛ ነብሰይ ኣየቕርቦን። I will never do that። ምክንያቱ I've been trying to ኩሉ ግዜ ኦብጀክቲቭሊ እየ ዝሪኦ ንበዝሕ ነገር። ምክንያቱ እዚኣ ዝተዋፅኣና ድያ፣ ንቅድሚት ተምርሓና ድያ፣ ወይስ ተፀኒሕና ናብ ጭቃ ኢና ክንኣቱ? ከምዚ እንታይ እዮም ዝብሉ ኣምሓራ፣ ኣህያ ኣልጋቢሉት ኣመድ፣ ፀኒሕካ ኣብቲ ሓመድ ኣብቲ ዒባ ቆምጣዕጣዕ ክንብል ክንነብር እንተ ደኣ ኮይና መዋፅኦ ይርከብ እምበር ከተሓሰብኩሞስ ሓደ ሰብኣይሲ ን30 40 ዓመት ከምዚ ገይሩ ይብለና። ክሳዕ 30 ዓመት ተቓሊስና ንኢትዮጵያ ተኣክል ዓዲ እኳ ኢና ስዒርና ኣብዚ በፂሕና ዘለና። ኣብቲ ጉዳይና ኣብ ሃገርና ምስ በፅሐ ግን ኣየበልና። ንምንታይ? እንታይ ገዲሹኒ? Why should I? መምህር ድዮም ተኣሲሮም? ኣብዚሖሞ። ሰይዲ ተኣሲሩ? ኣብዚሕዎ። ዋ ካልእ ናይ ገሊኦም ከዓ ዓሚል ነይሩ ይኸውን። ረቐብካ ኣሎ። እዚ ኣሎ ሻዕብያ ፅቡቕ ዝማህርህና ኣሎ። ስለዚ I think we need to be very objective ክብል ኢለ እየ። Thank you. Thank you ሳይድ። እቲ ፎከስ ክንገብሮ እንደሊ ዘለና ናብኡ እኮ እዩ። In theory, at least ኢትዮጵያ ኣብ ትሕቲ ኢህወደግ ዝፈተነቶ ይሓይሽ ካብ ኢሳያስ ሃገርና ነፃ ካብ ትወፅእ ክሳዕ ሎሚ ዝፈተኖ። ወይ ከዓ ምእንቲ ህዝቢ ኢሉ ዝፈተኖ ስለ ዘየለ፣ ኣክቹዋሊ ምስ ወያነ ኣብ ዝኸደሉ ኣብ ትግራይ እዩ። እዚ ናይ ክልቲኡ ሃገራት ዶብ ኣብ ዘይቁፀረሉ ደረጃ በፂሑ ኣሎ ዝበለና። እዚ ናይ ትማሊ ሓደ ህዝቢ ዝበለና ጥራሕ ኣይኮነን። ስለዝኾነ ኩሉ ግዜ እቲ ሕልሙ ግን እንታይ ምዃኑ ደጋጊምና ካብ ዝጅምር ኣትሒዙ ኣብዚ ክንሪኦ ፀኒሕና፣ ንሪኦ ኣለና ከዓ። ግን ከምቲ ዝበልካዮ ከዓ ኣብ እንታይ ይገበር ፌይል ንገብር ስለ ዘለና እዩ። ግን ካብቲ ቴዎሪስ እንታይ ክንመሃር ንኽእል? Which one was positive ምስናይ ድኽመታቱ ንልክሞ ስለ ዘለና ጥራሕ እዩ ፀጋይ። እወ፣ ኣነ እኳ ደሓን ናብ ካልእ ክመላለስ ኣይደልን። ኣብታ ሕግን ሕጋውነትን እየ ክፀቅጥ ደልየ ዘለኹ። እታ ሕግን ሕጋውነትን ካልእ እዚ ሎጂክ እዩ። ንሕና ሲ በታ ናይ ኤርትራ ክዛረብ ትሽዓተ ድየን ሸሞንተ፣ ንሕና እኳ ሸሞንተ ብሄራት ኣለዋ ንብል። እቲ ሓደ ሻዕብያ፣ ሓደ መስዋእቲ ዘይከፈለ ሻዕብያ ዘምፅኦ እዩ፣ እታ ሻዕብያ ብሄር ደሓን ንግደፎ። እሺ፣ ኣነ እዘን ትሽዓተ ብሄር ዋላ ይኹን ደሓን ነናተን ኣሰምብልያ ነናተን ፌደሬሽን ወኪለን ሕጊ ኣቑመን እንተዝነብራ ነይረን፣ ማለት ሲ ሕገ መንግስቲ ኣቑመን እንተዝነብራ ነይረን፣ ሕጂ ሓደ ሕጊ ይቀውም፣ ፅቡቅ ይስራሕ ኣሎ ድዩ ይስራሕን ባዕልኻ ኢኻ ትቃለሶ። ብወኪልካ ድዩ ብህዝቢ ድዩ፣ እቲ ሕጊ ስለምንታይ ንዓይ ይገፍዓኒ ኣሎ፣ እቲ ከምዚ ከምዚ ኢልካ ትምጉተሉ ሕጊ ስለ ዘየለ ብዓድና፣ እዚ ሰብ ተኣሲሩ፣ ዋይ ከምዚ ክብሎ ዝፀንሐ ዝሓውና ተኣሲሩ ፀጊቡ፣ ሓደ ምንቅስቃስ ናይ ተምሃሮ ፅቅጥ ፍርሒ እዚ እታ ኩርማይ ስለ ዝፈልጣ እምበር ውሽጡስ ጌጋ ከም ዘሎ ይፈልጥ እዩ። ሕጊ ስለ ዘየለ ስለተዳህለ እቲ ህዝቢ ክቃወም ኣይከኣለን። እወ፣ ሓደ ህዝቢ እኮ ሰላማዊ ሰልፊ ድዩ ድጋፍ ድዩ ንተቃውሞ ድዩ ክወፅእ ከሎ እዩ እቲ ቃልሱ ዘብል። ውደባ እዩ ቃልሲ ማለት፣ ውደባ እምበር ኣነ ነፊዐ ኢንዲቪጁዋል ኣብቲ ሓምየ ኣብቲ ደጊፈ ዝገብሮ የብለይ። እዚ መገዲ እዚ ስለ ዘየለ፣ ሕጊ ስለ ዘየለ ኢና ንዛረብ ዘለና። ካባና ከዓ እዞም ኢትዮጵያ ሓሽም ርሶም ናቶም ገዲስና ኣይኮን፣ ሕጊ ቁሞም እዮም። እተን ብሄራት እተን ሃይማኖታት ተተገፊዐን ከዓ በቲ ሕጊ ክቃለስዎ ይግብኦም፣ ንዖም ምልከት። ግን ንሕና ምስቲ ናህና ነወዳድሮ ስለ ዘለና ኢና እምበር፣ እታ ዓደያ ተገድሰና ኣነ ሞር ዛን ኦል። ልዕሊ ኩሉ ዝሪኦ ዓደ ናይ ፍልስጤም ድሕሪ ናይ ዓደ እዩ፣ ናይ ኢትዮጵያ ድሕሪ ዓደ እዩ። ከም ህዝቢ ግን ከም ውፅዓት እዚ ጌጋ እዩ ትብል። ሞር ኣነ ግን ኣብታ ናይ ዓድና፣ ኣብታ ናይ ሃገርና ዘላ ኩነታት ንምዝራብ ደኣለ እዩ። ሕጊ እንተዝህልወና ነይሩስ ናይ ቃልሲ መገዲ ምኸፈተልና ነይሩ እየ ዘለኹ እምበር ካልእ ኣይኮነን። ደሓን ምድግጋም ይኾን ኣሎ። እዚኣ ወደሓንኩ። ታንክ ዩ ፀጋይ። እቲ ጉዳይ እኮ ሕጊ ከይቅረፅ ዝኾነ ይኹን ዜጋ ይኹን በዓል ስልጣን ኣብ ትሕቲ ሕጊ ክቕየድ፣ እቲ ሃገር ብዝሰርሓቶ ቅዋም ክትምእዘዝ፣ እቲ ሃገር ዩኒተሪ ስቴት ስራሕ፣ ዲሰንትራላይዝድ ጋቨርንመንት ምሕደራታት ክህልዋ፣ ብኸመይ ጌርካ ኢኻ ንነፍሲ ወከፍ ሕብረተሰብ ናይ ኤርትራ ከተሳትፎ ትኽእል ክስራሕ ዘለዎ ነገራት። ምክንያቱ ኣብ ቅዋም ሰፊሩ ንኩሉ ህዝቢ ኤርትራ ብማዕረ ከገልግለሉ ብዝኽእል መገዲ ዕግበት ናይ ኩሎም እቶም ብሄራት ወይ ብሄረሰባት እዩ ዝሰርሖ ማለት እዩ። እዚ ክንገብር ግን ኣይከኣልናን። እቲ ቀዳማይ ዕላማና ናብዚ ክበፅሕ ክኽእል ምእንቲ ህዝብና ክቃለሶ ኣለዎ ኢልና፣ ፀገማቱ እንታይ እዩ? ኣብ ምንታይ እዩ ተሓቢኡ ዝሰርሕ ዘሎ? እዚ ዘለና ጉጅለ ምልኪ? እንታይ መሸፈኒኡ ኮይንዎ ዘሎ? እቲ ዝተወፅዐ ክዛረብ ዘይክእል፣ ዝተዛረበ ዝፈተነ ከዓ ዝእሰረሉ፣ ዝቕንፀለሉ፣ ዝጠፍኣሉ። እቶም ሰኺሮም ኢሳያስ ጎይታና ኢሎም ተቐቢሎም ፅቡቕ ኣለና ዝብሉ እንታይ ኮይኖም እዮም? እንታይ ስለ ዝረኸቡ እዩ? ነፂርና ብምልላይ ንነብስና ናብ ቃልሲ ክንውጅህ ክንበቅዕ እዩ እቲ ኩሉ ዘዛርብ ዘሎ። ስለዚ እቲ ንሃገር ዝገዝእ ሕጊ፣ ንሃገር ዘመሓድር ሕጊ ክንሰርሖ ኣይበቃዕናን። ምክንያቱ ነዚ ሰይጣናዊ ጉጅለ ካብ ስልጣን ከነልግሶ ስለ ዘይከኣልና፣ ክልወጥ ኣይኮነን። ምክንያቱ ከምቲ ኣቐዲሞም ናብቲ መእተዊ ዝገለፅኮ፣ ብወታደራዊ ኣተሓሳስባ ዝሰኸረ እዩ። ንኩሉ መፍትሒታት ወታደራዊ መፍትሒ እዩ ዝቕርበሉ እምበር፣ ብዘተ በቕሪብካ ምምይያጥ ፍልልያት ክፈትሕ ዘይክእል ናቱ ባህሊ ዘይብሉ ጉጅለ እዩ። ስለዚ እቲ ቀንዲ እኮ ከምዚ ዝበልካዮ ሕጊ ዝነግሰሉ፣ ፍትሒ ዝነግሰሉ ሃገርና ክንሰርሕ እቲ ቀዳማይ ዕላማ ክኸውን ዘለዎ ምልጋስ ናይዚ ዕንቅፋት እዩ። ስለዚ ኣብ ዝመፅእ ዘሎ ሰሙን ንቕድም ንሕና ሓላፍነትና ክንዋፃእ ስለ ዝግብኣና፣ እቲ ቀንዲ ንድሕሪት ዘይበሃሎ ዘይሕብኦ ዕንቅፋታት ናይ ቃልስና እንታይ እዮም? ዳሕዲሕና ኣውፂእና ክንዛረበሉ። ምክንያቱ እናተሓባባእካ፣ ኣንቲዕካ ዝሓመመ ይሕመም ብምባል ክትዛረበሎም ዘይትኽእል እንድሕር ኮንካ መፍትሒ ስለ ዘይትረኽበሉ። ክንዛረብ ኢና ኣብ ዝመፅእ ዘሎ ሰሙን ጋሻ ክህልወና እዩ። ስለ ዝኾነ ኣብኡ ምብፃሕ እቲ ፀገምና ኣብቲ ምህናፅ ሕጊ፣ ኣብቲ ህዝብና ኮፍ ኢሉ ክመያየጥ ዘኽእሎ፣ which is national reconciliation process ክኣቱ፣ ውፅኢት ናቱ ከዓ እታ ብሓባር ክነብር ዝተሰማምዓላ ኣግሪመንት ስቴት ክሰርሓላ፣ ዶላ ክሰርሓላ ክኽእል፣ ድሒሩ ብኣ መሰረት ከዓ ናብ ስልጣን ዝወዳደራ ኮምፒተንት ሃገራውያን ፖለቲካውያን ሰልፍታት ዝቐርባሉ መስርሕ ከነካይድ ኣይበቃዕናን። ንቕድም ኣብኡ ክንበቅዕ እንድሕር ኮይንና እቲ ምሉእ ሓይልና ንዋትና ኣብ ምልጋስ እዚ ጉጅለ እዚ ብሰንኩ ኣብ ወፃኢ ኮይንና ንዛረቦ ዘለና ብሰላማዊ መገዲ ኣብ ዓድና ኮይንና ኢና ክንዛረበሉ ነይሩ። ግን ክሳዕ ክንደይ ኣስካሕካሒ ምዃኑ ብፅፅ ክትብል ዘይትኽእለላ ሃገር ስለ ዝኾነት እዩ። ኤኒወይስ፣ ስለዚ ኣብዚ ከምዚ ኩነታት ኢና ዘለና። And ሕጂ እውን እቲ ዝኸይድ ዘሎ ውግኣት ንዓና ጥራሕ ዘይኮነ ኣካል ዓለም ከዓ ስለ ዝኾንና ንዓለም ኣቕጣጫ እናቐየራ ወይ ዳይረክሽን መርሖኣ እናቐየራ ዝኸይድ ዘሎ ስለ ዝመስል ርእይቶታትና ኣብኡ ክንህብ፣ ብዛዕባኡ ክንህብ እንከለና ብዛዕባ ሃገርናን ቦታኣን ኢና ንዛረብ ዘለና ማለት እዩ። ነፂልና ካብ ዓለም ክንሪኣ ስለ ዘይንኽእል ነታ ሃገርና ወይ ክንሰርሓ ስለ ዘይንኽእል እሞ ርእይቶታት ኣብዚ ክትቦ ትደልዩ እንተልዩ ወይ እውን ሕቶታት፣ ከምዚ ኢልካ ነይርካ ስለምንታይ? ንሃገርና ብምንታይ ትንክፋ? ንህዝብና ብምንታይ ትንክፎ? ዝብሉ ሕቶታት እንተልዮም እውን ተቐረቡ ፅቡቕ። መርሓባ ተኽልዝጊ። ሰላም ሰላም። ሕጂ ኣነ ኣትየ ቅሬታ። እወ እወ። ስማዕ ኣለኹ ዶ? እወ ትስማዕ ኣለኻ። ደሓን ምጻእካ ክብል ኢለ። እወ እንኳዕ ደሓን ጸናሕኩም። ደንጉየ ኣትየ ኣጋጣሚ። ቅሬታ ደሓን ኣነ ክሰሚዐ ስለ ዘይሰማዕኩ ሕጂ ዝኾነ ይብለይን እስተ። እወ እወ። I just wanted to let the party know. ያሲን። ኦኬ፣ ታንክ ዩ መምህር ዘሩ። ሰላም ንኩልኹም። ብጣዕሚ ጽቡቕ ዲስካሽን። እቲ ኣብታ ናይ መጨረሻ ክዛረብ ደልየ ዘለኹ ካብቲ ኩነታት ኣብ ዓለም ዝኸይድ ዘሎ ወጻኢ ጽቡቕ። ጽቡቕቲ ርእስቲ እንድያ። ብዛዕባ ጸጋይ እውን ኣልዒልዋ ነይሩ። ፍዕለን እቲ ሕግን ሕጋውነትን እዩ ንኩልና ክጠምረና ዝኽእል። ሕጂ እታ ሕጊ ቅዋም ናይ ኤርትራ ሲ እቲ ስርዓት ከተግብራ ከም ዘይኮነ ኩልና በፂሕና ኢና። ኣበይ ከም ዘላ ከማን እንድዒ። ካልኣይ እቲ ፋሕፋሕ ኢሉ ዘሎ ብሕጊ ተጠርኒፉ ሞይታ ሞይታ ኢሉና እኮ እዩ። እዋ ሞይታ ኢሉና። ኣብቲ ቀብሪ ጥራ ስለ ዘይወዓልና ኢና። ሕጂ እታ ሕጊ ሲ ቅድሚ እዚ ኩናት ናይ ኤርትራን ኢትዮጵያን ምጅማሩ ገለ ኣሕዋት ኤርትራውያን ኣብ ኣሜሪካ ዘለኹሞ ካብትን ካብትን ኣዋፂኦም ሲ እዚ ቅዋም ክጠቕመና ክእል እዩ። ሽዑ ኣብቲ ሃገር ምስ ኣተና ድማ ብሓፈሽኡ ከነማዕብሎ ንኽእል ኢና። ሕጂ እቲ ፍልልያ ዝነበረ ናይ 52 ናይ ቅዋም ናይ ኤርትራ ካልእ ተወሳኺ ሓሳባት ገይሮም ጀሚሮምዎ ነይሮም በዓል ሰንጋል። እቲ ኩናት ምስ ጀመረ ግን ንገዛእ ርእሶም ማለት ሲ ክመቓቐሉ ጀሚሮም። እቲ ጉዳይ ፋሕፋሕ ኢሉ ተሪፉ። ሕጂ እዛ ጸጋይ ዘልዓላ ብጣዕሚ ኣገዳሲት እንድያ። ስለምንታይ ኢና እሞ ንሕና እቲ ቅዋም ንዓና ዘገልግል ከም ደለይቲ ፍትሒ ማለት ሲ ድራፍት ክንገብር ዘይንበቅዕ ዘለና? ሕጂ ምስኡ እንታይ እዩ እቲ ጸገምና? እዚ ስርዓት ኣብ ኤርትራ ዘሎ እዚ ኩሉ ባጀት ናቱ ናይ ቢሻ ድዩ ናይ ገለመለ ድዩ ማለት ሲ ዳርጋ ፐርሰንቴጅ እንድሕር ወሲድካዮ ኣብ ስለላ እዩ ዘጥፍኦ። ሕጂ ኣብ ስለላ ንኣብነት ሲ ኣነ ካብ ኩሉ ዝገርመኒ ሓደ ኣሎ፣ ሽም ምጥቃስ ኣየድልን እዩ። ኣብዚ ደንበ ተቃውሞ ብጣዕሚ እዩ ኣክቲቭ ኮይኑ ዝሰርሕ፣ ግን ሪሰርች ክገብር ዓዲ ይመላለስ። እዚ ኩሉ እናተዛረበ ሕጂ ከም ኣብነት እየ ዘምፅኦ ዘለኹ ነው። ከምዚኣቶም ሒዝካ ሲ ብዙሓት ከ ኣለዉ ኣብቲ ጉዕዞ ገለመለ ዝተባህለሎም። ሕጂ እቲ እንታይ እዩ እቲ ስርዓት ኣብ ሓይሉ ኣብ ናይ ስለላ እዩ። ካልእ እቲ መንእሰይ ኣቐዲሙ ዝሓሰበሉ ቶታሊ ነቲ መንእሰይ ተማሃራይ ናይ ዩኒቨርሲቲ ወይ ብሓፈሽኡ እቲ መንእሰያት ክለዓል ስለ ዝኽእል ካብ ኩሉ ከተማታት ናብ ሳዋ ናብ በረኻ ከርተት ከም ዝብል ገይርዎ። ሕጂ ኣብኡ ወሲዱ ኦፍ ኮርስ ብሬን ዎሽ እዩ ዝገብሮ። ሕጂ እቲ መን እዩ ዝለዓል ነይሩ ተርኢና ከምዞም ገዳይም ተጋደልቲ በዓል ናይ G15 ነበሩ፣ ብድሕሩ ናይ መን ሽሙ ወዲ ዓሊ፣ እቶም ገዳይም ተጋደልቲ ቁሩብተይ ይፈታትኑ ነይሮም። ካልኦት እውን ክህልዉ ይኽእሉ እዮም፣ ግን እቲ ዓቕምታት ወይ ተኣሽሙ ሓይሊ የለን። ነዚ ሓይሊ ንክህሉ ግን ናህና ጥርናፈ፣ ንሕና ኣብ ቅዋም ተመርኪስና ብሓንሳብ ክንሰርሕ እንተንኽእል ጽቡቕ ነይሩ። ግን ነቲ ቅዋምሲ ከነተግብሮ ዘይንኽእልሲ እንታይ እዩ እቲ ጸገም? እዚኣ እታ ሕቶ ናተይ። Thank you. Thank you ያሲን። ሓደ ድኽመት ናትና ናይቶም ኣብ ዳያስፖራ ዘለና ተቃወምቲ እዩ። እቲ ቀንዲ ሓንጎል ኣይተሳእነን፣ ተመክሮ፣ ታሪክ ዝመልኦ ተመክሮታት ኣይተሳእነን፣ ምሁራት ፖለቲሽያንስ ኣይተሳእኑን። እታ ሃገር ሓንጎል ኣለዋ እንተተባሂሉ ኣብ ወፃኢ እዩ ዘሎ። ኣብ ክንዲ ኩሉ ይትረፍ ምድሓን ሃገርን ህዝብን ኢሉ ሓደ ሃገራዊ ግንባር፣ ግንባር ማለት ዝተፈላለየ ኣተሓሳስባታት ወይ እውን ስነ ሓሳባት፣ ኣይዲዮሎጂስ ክህልዎም ዝኽእሉ፣ ኣብ ምድሓን እታ ሃገር ግን ረብሓ ዘለዎም ሃገራውያን ተቓለስቲ ዝጥርንፍ ስለ ዝኾነ እዩ ሃገራዊ ግንባር እንብሎ። ስለዚ እዚ ግንባር እዚ ክስራሕ ዘይምኽኣሉ እዩ። ኣብ ውሽጢ እዚ ግንባር እዚ ክስራሕ እንከሎ እዚ ኩሉ ክጠቕሶ ዝጸናሕኩ ሃብቲ ይእከብ። ኣብ ዝተፈላለያ ታስክ ፎርስስ ተቕውም። ኮንስቲቱሽን ከም ዝበልካዮ ንሱ ዘረብኡ እኳ ደርገፍገፍ እዩ ዝብል። ኣሎ ይብልን ሞይቱ ይብልን ይብል እሞ መሊሱ ከዓ ድሓር ቅዋም ዝበሃል የለን ሞይቱ እዩ ከዓ ይብለና መሊሱ። መን ቀቲልዎ ዝብል ሕቶ ግን የለን። ምክንያቱ ተሓታቲ ስለ ዘይኮነ ሕጊ ዝበሃል ጸጋይ ዘልዕሎ ዝነበረ ሕግን ሕጋውነትን ዝብል ንዕኡ ዘይምልከት ስለ ዝኾነ ንሱ እቲ ሕጊ፣ ንሱ እቲ ሃገር፣ ንሱ እቲ ህዝቢ ኮይኑ ይኸይድ ስለ ዘሎ ንህዝቢ ወኪሉ ክሕግግ፣ ክፍጽም፣ ክፈርድ ዝኽእል፣ ክፈርድ ክፍጽም ዝኽእል ስርዓት ስለ ዘየለ ኩሉ ንሱ ስለ ዝኾነ። ሕጂ እምበኣር ነዚ ክንረትዖ እንድሕር ኮይንና እቲ ግንባር ከነቐውም ይግብኣና። ከም ዝበልክዎ ቅዋም እትነድፍ፣ ምጣኔ ሃብቲ ናይቲ ሃገር ኣብ ምንታይ ደረጃ ኣሎ፣ እንታይ ጎዲልዎ ዘሎ፣ እንታይ ክግበር ኣለዎ ንዝመጽእ እትነድፍ። Recording in progress. በብመዳያቱ ብኢንፍራስትራክቸር ድዩ፣ ብናይ ጥዕና ጉዳይ ድዩ፣ ብኩሉ መዳያት ከከም ትምህርቶምን ሞያኣቶምን ክሰርሑ ታስክ ፎርስስ እናቆምካ ከዳሉ። እዚ እቲ ቃልሲ እናተኻየደ ሓደ እቲ ግንባር ከተቆም እንከለኻ ሓባራዊ ዝተጣመረ ቃልሲ ስለ ተካይድ ዘለኻ ንህዝብኻ ተፍልጦ ኣለኻ፣ ሕቆ ከም ዘሎ ትነግሮ ኣለኻ፣ ምስኡ ከራኽበካ ዝኽእል መትንታት እውን ክትሰርሕ ትኽእል። ኣብ ዓለም ከዓ ወኪል ሰሪሕካሉ ኣለኻ ማለት እዩ። ክማጎተሉ እቲ ወኪል ንሱ ምዃኑ፣ መተካእታ ንሱ ምዃኑ፣ ክሰርሖ ዝደሊ ዘሎ ከዓ ብንጹር እንታይ ምዃኑ እናፍለጥካ ክትቃለሶ ትኽእል ማለት እዩ። እዚ ብጠበንጃ ዶ ንቃለሶ ብፖለቲካ ዝውስን እውን እቲ ግንባር እቲ ይኸውን። እንተ ደኣ ብሰላማዊ መገዲ ህዝብና ብምልዓል ንዓለም ከዓ ብምኽሳብ ከነሕምቆ ንኽእል ኢና። It is the best precedent for our people in the future እንብሎ እንተኾይኑ ብኡ ተወሲኑ ክኸይድ ይኽእል። ኖ፣ ፑሽ ከድልዮ እዩ ዝበሃል እንተኾይኑ ከዓ የፅንዕ እቲ ግንባር ካበይ ብኸመይ። ስለዚ ኣብዚ ኩሉ ውሳኔታት ክበፅሕ ዘኽእል ዝተፈላለየ ዓቕምታት ሞያታት እናሃለወ እንከሎ ክንጥቀመሉ ይከኣልና። ስለዚ እታ ቅዋም ክትንደፍ ትኽእል ከም ዝበልካዮ፣ ግን ኢምፕሊመንትድ ክትከውን ኣይትኽእልን እያ፣ ክትስርሓላ ኣይክእልን እዩ። እዚ ጉጅለ እዚ ከልግስ ኣብ ዘልግሰሉ ግዜ እያ ናብ ህዝቢ ክትቀርብ እትኽእል። እቲ ፕሮሰስ እንታይ እዩ እንተልና፣ ዓንተወይ ጠቒሰዮ ነይረ። መጀመርታ ህዝብና ኣብ ሃገራዊ ዕርቂ ዝበሃል ኣትዩ ኣይፈልጥን። ሃገራዊ ዕርቂ ክገብር ኣለዎ፣ ናሽናል ሪኮንሳይሊዬሽን ፕሮሰስ ክካይድ ኣለዎ። ሕማቑን ፅቡቕን ክመዝን ክኽእል ኣሎ። ትሩዝ ኮሚሽን ክትቀውም ኣለዋ። እቲ ህዝቢ ነዛ ሃገር እዚኣ ብኩለ መዳያታ ብሓባር ክንጥቀመላ ኣብ እንኽእል ደረጃ በፂሕና ኣለና ኢሉ ስምምዕ ቃል ኪዳን ኣብ ዝኣትወሉ፣ እታ ስምምዕ እቲኣ እያ፣ እታ ኣግሪመንት እቲኣ እያ እታ ኮንስቲቱሽን እትበሃል። ምክንያቱ ደውላ ሰሪሑ ማለት እዩ፣ ወይ ስቴት ሰሪሑ ማለት እዩ። ምክንያቱ ስቴት ማለት it is an agreement of a certain society or societies that live in the same area. ኣብ ሓደ ዞና ዝነብሩ ሕብረተሰብ ወይ ሕብረተሰባት ብሓባር ንኽነብሩ ዝገብርዎ ስምምዕ ማለት እያ እታ ስቴት። እዚኣ ድሕሪ ምቋማ እንታይ ክመፅእ? መን የካይዳ ነታ ስቴት? ሽዑ እዘን ኩለን ኣብቲ ግንባር ተጠርኒፈን ዘለዋ ፓርቲታት ይኾና፣ ውልቀ ፖለቲሻንስ ይኹኑ፣ ናብ ውድድር ክኣትዉ ይኽእሉ። ናይ ምርጫ ኮሚሽን ከቕውም እቲ ግዜያዊ መንግስቲ ክህሉ ኣለዎ። ኦፍኮርስ ክቐውም ኣለዎ ነዚ ፕሮሰስ ዘካይድ መሰጋገሪ ንበሎ መንግስቲ። ናይ ምርጫ ኮሚሽን ቆይሙ፣ እቲ ናይ ምርጫ ኮሚሽን እንታይ ከተማልእ ኣለዋ እታ ናብ ሃገራዊ ውድድር ክትኣቱ ዝግባኣ ፓርቲ ወይ ፖለቲካዊ ውድብ ኢሉ ክራይቴርያስ የቐምጥ። ነዚ ዘማልኣ ኩለን ተመዝጊበን ግዜ ተዋሂቦን ካምፔይን ገይረን ኣብ ምርጫ ይእቶ ማለት እዩ። ስለዝኾነ እዚ መስርሕ እዚ ክካየድ ዝኽእል ግን እቲ ዘለና መእከብ ሓጢኣት ጉጅለ፣ ኢሳያሳዊ ጉጅለ ህግደፍ ከነልግስ ምስ እንበቅዕ ጥራሕ እዩ። ሰይድ። ሰላም ሰላም እንደገና። ሰላም። ኣነስ ዳ ቅዋም ክህሉ ኣለዎ፣ ሕጊ ክህሉ ኣለዎ። ዋ፣ ኣብዚ ዘለናዮ ዓዲ ኣብ ዩናይትድ ኪንግደም ሕጊ ኣሎ ንቴሮሪዝም ካቨር ዝገብር፣ ንዲስኦርደር ካቨር ዝገብር። ሕጂ እዛ ብቐዳማይ ያሲን ክገልፃ ዝፀንሐ ቅድሚ ምጅማርና፣ ኣብዚ ሳውዝፖርት ሓደ ካብ ሩዋንዳ ወለዱ ዝመፁ ኣብ ዌልስ ተወልደ ወዲ 17 ዓመት ብኻራ ገይሩ ሰለስተ ቆልዑ ቀቲሉ፣ ከምኡ እውን ኣቑሲሉ። ኣብቲ ትዊተር ይኹን ኣብ ሶሻል ሚድያ፣ ኣብ ኢንስታግራም and all the rest፣ እቶም ኤክስትሪም ናይዚ ዓዲ እንታይ ኢሎም? This is a refugee who came from Syria, fundamental Muslim፣ መፂኦም ክሓርዱና ደልዮም ኢሎም እዛ ዓዲ ሓዊ እትዮምላ። መጠረስኡ እቶም ፖሊስ and ዘሎ እቲ ዳኛ፣ he was forced, normally under 17 እንተኾንካ ሽምካ ይፅዋዕ ወላ ስእልኻ ይወፅእን እዩ። ግን ከምኡ ዝብል መናፍሕ ስለ ዝወፀ፣ they start to accuse Russia, China, all various ዓድታት። ግን እቲ ዳኛ ኢሉ ሰሙን እንዲ ተሪፍዎ ዘሎ 18 ክኸውን ደሓን እምበኣር ቅድሚ እታ ሰሙን ከውፅኣ ኢሉ፣ ጸሊም ከም ዝኾነ ካብ ሩዋንዳ ከም ዝኾነ፣ ኦሪጂናሊ ግን ኣብ ዌልሽ ከም ተወልደ ኢሉ ከዓ ኣውፅኡ። እዚ ንሳቶም ግን ነዚ ከይሰምዑ they start to go on a rampage ኣብቲ ናይ ሬፊጂስ ዝዕቆብሉ ቦታታት፣ ኣብቲ ናይ መሳጊድ እንዳኸዱ ከብሉ ጀሚሮም ከንድዱ ናይ ፖሊስ ናይ ገለ። ግን እዚ hypocrisy of the English establishment, and I say that openly and I don't have any problem in saying that. እንታይ ገይሮም? They didn't call it terrorism ምክንያቱ they know if they name it as a terrorist እዞም ሰባት እዚኣቶም they will lock for good, they will never see daylight. What did they say? Disorder. Disorder ከ እንታይ? ከም ሰራቂ ተቆፂሮም ማለት እዩ። ሕጂ sometimes the English are very good at turning and twisting. They play with words ከምዚ ንሕና ንገብሮ ዘለና እዩ። ሓንሳ ሓንሳ ሓቂ ኮይነውፅእ እንታይ ንገብር? ኢሳያስ እንዲ ከምዚ ገይሩና። ኢሳያስ፣ are you serious? ሓደ ሰብኣይ ንዓዲ ከምዚ ገይሩ ሃጃ ገይርዋ? No, it's not. You can have as many as really refined, calibrated ዝኾነ ሕጊ ክህልወካ ክእል እዩ፣ ግን ኣብቲ interpretation and implementation it can go zero. ምክንያቱ በትሪ ሃቡኒ ዘሕምቆ ኣለኒ ስለ ዝኾነ it's not እንታይ እዩ ተገይሩ ይኮነን እቲ ሕማም፣ እንታይ ደኣ who did it? እዞም ፃዕዱ ነይሮም እንተዘይኮኑ do you think ነዚ ሕጂ ጠጠው ዘበልዎ እቲ the rest of the communities? ኢንግላንድ ፅቡቅ ኣለዋ። ዓዲ እንግሊዝ እንታይ እያ ትገብር መሲልካ? ከምዚ ናይ ኮንፍሊክት ኣብ መንጎ ሕብረተሰብ ክርከብ እንከሎ they use all various organizations ከምዚ ናይ charitable organizations, religious organizations, interfaith. They bring the Muslims, the Jews, the Christian, oh, the rest. This is ዓድና እዩ እዚ፣ ኩልና ብሓደ ንበልዓላ እዛ መኣዲ እዚኣ። ካብዚ ኒኖ ገደል ስለ ዝኾነ ግደፉ። ቪጂላንቲ ወፂኦም ብቐዳሚ ኩሉ እቲ ፖሊስ ክገብርዎ ዝግባእ ሲ እቲ ህዝቢ ገይርዎ ሰላም ኣውሪዱላ ነዛ ዓዲ። እቲ እንታይ እዮም ዝብሉ ዓድና ከምዚ መባእስኻስ ኣእምሮ ዘሎ ግበረልካ። ከምቲ ናይቶም ፃዕዱ ኤክስትሪም ኮይና ነርና ተንኸውን እቶም ወፃእተኛታት እንታይ ምተኾነ ነይሩ? እቲ ኦነግ ፓውል ዝብሎ ዝምነዮን ፕሮፌሲ ዝገብሮ ነበረ ቀደም፣ እንተ ደኣ ወፃእተኛ ብዙሓት ክመፁ ኮይኖም it will be rivers of blood. It didn't happen. It didn't happen. Quite the contrary. ወፃእተኛ ነዛ ዓዲ እዚኣ ካብ ዓዱ ንላዕሊ የኽብራን የብላን። ምክንያቱ ኣብዚ መፂኡ ተኸበረላን ኣብዚ መፂኡ ከዓኒ ብክብረት ንነብሱን ንደቁን ንስድርኡን ድሕብሕበላን ዘብለላን ስለ ዝኾነ ከም ብሌን ዓይኒ እዩ ዝቆፅራ ነዛ ዓዲ despite all the problems, despite all the what you call discrimination of the rest. ንዕኡ እንታይ ኸውን ምስ ግዜ ክንበፅሖ ንኽእል ኢና፣ ምስ ግዜ ከነዕርዮ ንኽእል ኢና እንዳበለ ስለ ንሕና ግን እቲ ጀርኒ እቲ ክንጅምሮ ኣይደለናን፣ ኣይደለናን። ምክንያቱ እቲ ሒዙ ዘሎ this is it, take it or leave it. ተደሊኹም እንታይ እዩ እንታይ እዮም ዝብሉ እዞም ጎረባብትና ተጋሩ ዓድዋስያ ውፅልና ከይብሉስ ምድሪ ቤት ኩስትራ ከምኡ ገይሩ ነዞም መናእሰይ ኣባሪርዎም ናልካ ሕጂ ኣብ ደገ ኮይኖም የዕገልግሎ። ስለዚ sometimes we can talk about law. It's not the law. Law ኩላኻ ክትቅበሎ ኣለካ። ከምቲ ክንቃለስ እንከለና እዛ ሂወትና ንኸፍላ ነበርና ከምኡ ኢኻ ነቲ ከም ብሌን ዓይንኻ ነቲ ሕጊ እንድሕር ደይተኽብሮን ደይትከላኸሎን ኮንካ ክስንስንን ክጥጥዕን ክሕልወካን ክትሕለወሉን ክትከብረሉን ክተኽብረሉን ኣይከኣልን እዩ። Because you got to value it. ከምዛ ወርቂ ኣብ ምንታይ ስኢልካ ኣይተቐምጣን ኢኻ፣ ኣብ ፅቡቅ ቦታ ኢኻ ተቐምጣ። ንምንታይ? ከይትጠፍኣካ ቫልዩ ስለ ዘለዋ። So እቲ ናይ ሰብ ቫልዩ ኣብቲ ሕጊ ቫልዩ ምስ ዘይርኢ እቲ መንግስቲ ከዓ ቫልዩ ብሕጊ ክቕፃዕ ስለ ዘይትሪኦ ዘለኻ እንታይ ይኸውን? ተፃሒፉ ተፃሒፉ ሕብሪ ዓልወራ It's just color on a printed paper ማለት እዩ። ስለዚ ሲ ኣብታ ናይ ሕጊ ሕጊ ንብል ኣለና እሞ ካብ ሕጊ ንላዕሊ እቲ ናይ ሰብ ተቆራፅነትን ንሕልናን እዩ ክብል ኢለ እየ። Thank you. Thank you ሰይድ። Thank you, thank you. Okay, ተኽልዝጊ። ሰላም፣ ደጊመ ሰላም ሰብ ገዛ። ሰላም ሰላም። ኣነስ ምናልባት ኣብታ ሕጂ ትመላለስ ዘላ ኣብታ ሕጊ እንድያ ቁሩብ ክስታይ ማለት ሲ፣ እዚ ስርዓት እዚ ከይተኣለየ ሕጊ ክህሉ ከም ዘይክእል ዳርጋ እቲ ርእይቶ እውን ዝሰማማዕ መስለኒ። እቲ ከመይ ኣቢልካ ነዚ ስርዓት እዚ ተቓሊስካ ተኣልዮ ግን ኣብኡ እዩ እቲ ጸገምና ንኣይ ዝርዳእኒ። ምኽንያቱ ኣበየናይ እዩ እቲ እምነትና፣ ብፍላይ ካብቲ ዝዓበየ ወለዶ ክሳብ እቲ ዝነኣሰስ እቲ እምነት ኣበይ እዩ ዘሎ? እቲ እምነት ንገዛእ ነብሱ፣ እቲ መትከል፣ እቲ ርእይቶ ኣብ ሓደ ቃልስስ ካብ መዓርግ እንታይ እዩ ዝዓቢ? ራእይ እዩ እንድዩ ዝዓቢ። እቲ ርእዮተ ዓለም ሲ ኣበይ ኢኻ? ሕጂ መዓት መእሰሪ ዘይብሉ ርእዮተ ዓለም እዩ ሕጂ ዝዒጉ ዘሎ ኣብ ኤርትራውያን ተቓለስቲ። ነቲ ቃልሲ ናብቲ ንደልዮ ምዕዋት ጥራሕ ዘይኮነስ ነቲ ህዝቢ ወይ ነቲ ዝቃለስ ዘሎ ህዝቢ ከመይ ኣቢሉ እቲ ርእይቶሲ፣ እቲ ርእዮተ ዓለምስ ብውሕዱ ኣብቲ ሃገራውነቱን ኣብቲ ልኡላውነቱን ሲ ከመይ ኣቢሉ ይመዓራረ እውን ገዛእ ነብሱ ሓደ ዓቢ ቃልሲ መስለኒ ንኣይ ክርእዮ ከለኹ። እዚ ካብ ኩልና ዝሕባእ እውን ኣይኮነን፣ መዓልቲ መዓልቲ ይትፋእ ስለ ዘሎ ማለት እዩ። እዚ ከምዚ ዓይነት ኣሳቲ ኣኽላባት ፖለቲካ ከዓ ከመይ ኣቢልካ ኢኻ ናብ ናይ ቃልሲ መኣዝን ተማዕዝኖ እውን ከቢድ ይመስለኒ። ንሱ እዩ እቲ መሓንቆ ዘሎ ቀዳማይ ዝረኣየኒ ንኣይ። ሕጊ ምናልባት ከምቲ ክበሃል ዝጸንሐ ሕጊ ኣሎ፣ ናይ ቀደም ናይ ግዜ 50ታት ይኹን ናይ ዝነበረ ዋላ ዳሕራይ ናይ 97 ዋላ እዚ ሕጂ ዘመሓየሽዎ እውን ጽሒፎም እዮም። እቲ ጽሑፍ ኣመዓራሪና ኢሎም ጽሒፎም እዮም። ምናልባት ከምቲ ኩልና ንፈልጦ ብሓደ የለውን ሕጂ፣ ግን እቲ ጽሑፍ ጽሒፎሞ በቃ ናብ ህዝቢ ዘርጊሖሞ እዮም ኣሎ። ዶኩሜንት ኣሎ ክርከብ ይከኣል እዩ። ሕጂ ሰኣን ሕጊ ዲና ሕጂ ነዚ ስርዓት እዚ ምቕያር ስኢንናዮ? ሓደ ተባዕ መሪሕነት ወይ ከዓ ነዚ ኩሉ ረኣእያታት እዚ ክሓቁፍ ዝኽእል ፖለቲካዊ መርሓ ግን ኣይተረኽበን፣ ወይ ውፉይ መሪሕነት ኣይተረኽበን። ስለዚ በብገዛ ብዙሕ ይዝረብ እዩ፣ ብዙሕ ይበሃል እዩ። እቲ ዘለናዮ ሃለዋት ግን ብጣዕሚ ሕማቕ ርእይቶታት ዝዒጉ ስለ ዘሎ ኣብዚ ትውልዲ፣ እሱ ኣሎ ሓደ። እዚ መን እዮም ዝሰርሕዎ? ነዚ ስራሕ እዚ ከ መን እዮም ተፊኦሞ? ነዚ መርዚ እዚ ንገዛእ ነብሱ፣ እቲ ስርዓት ኣሎ፣ ካልኦት ናይ ውሽጥን ናይ ደገን ጸላእትና እውን ዘይስሓት እዩ ማለት እዩ። ሰሪሖምሉ እዮም፣ ኣውፊሮምሉ እዮም። ሕጂ ነዚ ኩነታት እዚ ከየዕረኻ፣ ነዚ ኩነታት እዚ ከይኣረኻ፣ ከይመመኻሲ፣ ኣየናይ ህዝቢ እዩ ተኣኪቡ ሕጂ ተቓሊሱ እስታ ክገብር? ሓደ ኣብዚ ገዛ እውን ሕጂ ምኽንያቱ ዝተቓለስቲ ዝመስሉ ግን ከዓ ንዓዲ ዝኸዱ ኣለዉ ይብል ነይሩ። ሕጂ እቲ ስቕ ኢሉ ዝመጽእ ከምዚ እኩብ ቃልሲ ኣብ ዝተፈላለየ ማዕበል ኩሉ ድዩ ኸ ጽሩይ? ኩሉ ድዩ ናይ ብሓቂ ክቃለስ ዝመጽእ? ርኢናዮ ኢና። ኣብ ኩሉ ምብታን ዝመጽእ ሲ ካብቲ ጽርየት ዘይምህላው እዩ። ጽሩይ ቁርዑይ ቃልሲ እንተዘይኮይኑ ከዓ ኩሉ ሻዕ ከይዱ ከይዱ ከም ዝኾና ምፍራሱ ይተርፍን እዩ። ሕጂ I don't know ከመይ ከም ዝዕረ ቁሩብ ኣሸጋሪ እዩ። ብዛዕባኡ ብዙሕ ንሓስብ ንብል ኢና፣ ግን ወላ ሓንቲ ፍረ ክሳብ ሕጂ ዝውቂ ክንገብር ኣይከኣልናን። ከም ሓቂ ንደክም ኣለና፣ ግዜና እውን ንስዋእ ኣለና። ኣብ ዝኾነ ኣኼባታት፣ ኣብ ዝኾነ ዛዕባ ናይ ሃገር ኣይነብኩርን ኢና። በብቲ ንኣምነሉ፣ በብቲ ንእከቦ ግን ውፅኢታዊ ኣይኮነን። ስለዚ ካልእ ነገር ክግበር ዘለዎ መስለኒ ንኣይ። ብሓደ ኣካይዳ እናኸድካ ኩሉ ሻዕ ምሉእ መዋእልካ ዝተፈልየ ውፅኢት ከተመዝግብ ኣይትኽእልን ኢኻ መቸም። ስለዚ ንኣይ እዚኣ ኩሉ ሻዕ ዝብላ ንዛረብ ኢና እምበር እቲ ተወፋይነቱ ንገዛእ ነብሱ፣ I don't know፣ ከምቲ ናይ ቀደም ኣሎ ኢለ ይሓስብ እየ ብኤርትራውያን። ስለ ዘረባ ጥራሕ እዩ ከምዚ፣ ማለት ከምዚ ትርፊ ግዜ ከምኡ እምበር እቶም ውሱናት ክቃለሱ ኢሎም ዝኸዱ ከዓ እንተሰኣን ዓቕሞም እንተገለ ከዓ ኣብኡ ከለዉ ፈሺሎም እዮም ዝተርፉ። ብቲ ባይታ ንባዕሎም ጥራሕ እዮም መሪቶም ዝተርፉ፣ ይስሕንዋ ማለት እዩ። ስለዚ እንድዒ ማለት ተፈልዩ ሓሳብ ክመፅእ ኣለዎ፣ ክሕሰብ ኣለዎ፣ ክግበር ኣለዎ እምበር ሕጊ ብዓዲ ምስ መፀኻ ኢኻ ትገብሮ። ዓዲ ምስ ሓዝካ እዚ ሰብ እዚ ግን ወይ ስርዓት እዚ ግን እታ ዓዲ ናተያ፣ ሲኒን ኣብልሸይን ሰብኣይ ከዓ የለን ኢሉ እዩ። ድሕሪ ምስ ኣሰሮም ነቶም G15 እኮ ኣንዳዕዲዑ ከምኡ ኢሉ እዩ ብዋርሳይ። ስለዚ እንታይ ክትገብር ትኽእል? የለኻን ማለት እዩ። ከም ህዝቢ የለኻን ዝበለካ ስርዓት ከዓ ከመይ ቢልካ ትገጥሞ ናትካ መንፈዓት እዩ። ንሕና ግን ኣብ ካልእ ታሕቲ ነገር ኢና ክንከራኸር ንነብር ዘለና። ንሱ ከዓ ሓደ ፀገም ኣለና ከዓ ንባዕሉ። ኣብ ከባቢ ዶ ክንብሎ፣ ኣብ ወረዳ፣ ኣብ ቀቢላ፣ ኣብ ኣውራጃ፣ ኣብ ብሄር፣ ኣብ ሃይማኖት፣ ኣብኡ ስቕ ኢልካ ኣብኡ ጥራይ እቲ ምትእምማን ዝበሃል ዳርጋ የለን ክበሃል ይከኣል እዩ፣ ብዘይ ምግናን ንሕሶት እንተዘይኮይኑ። ኣነ ከምኡ ዝብል ርእይቶ እዩ ዘለኒ። ተኣኽለኒ ብዚኣ። ታንክ ዩ ተኽለዝጊ። ክልተ ነገራት እዩ እቲ ትብሎ ዘለኻ፣ እቲ ሓቂ እቲ ኩሉ ግዜ ነልዕሎ ዘለና ነጥብታት እዩ። ብዛዕባ ናይ ዲቮሽን ካብ ዘለናሉ ናይ ስደት ሃገራት ክሳዕ ክንደይ ዲቮትድ ኢና ወይ ኮሚትድ ኢና ምእንቲ እዚ ህዝቢ እዚ እንቃለስ፣ ብኸመይ ከ ኢና እንቃለሶ? ንሱ እቲ ዓንተወይ ቁሩብ ክጠቕሶ ዝፈተንኩ፣ ምስራሕ ሓደ ሃገራዊ ግንባር ክብል እንከለኹ ንኩሉ እቲ እቃለስ ኣለኹ ዝብል ከማእክል ዝኽእል ግንባር ምስራሕ ወይ ከዓ ሓይሊ ምስራሕ ማለት እዩ። እዚ ክንገብር እንተዘይክኢልና በብዘለናዮ ክልተ ሰለስተ በዚ፣ ሓሙሽተ ሽዱሽተ በቲ፣ ዝተፈላለየ ፓርቲታት ነናተን ጎጆታት እናሰርሓ ከተሕምቆ ዘኽእል ዓቕሚ የለን። እቲ ዓቕምታት ክውህለል ክኽእል ኣሎ፣ ናብ ብቕዓት ክልወጥ ክኽእል ምእንቲ። ስለ ዝኾነ ኣብ ዝመፅእ ዘሎ ሰሙን፣ ዓንተወይ ጠቒሰ ነይረ፣ ናይ ብሓቂ እቲ ኣብዚ ክንጥርነፍ እቲ ቀንዲ ዕንቅፋታት ዝኸውን ዘሎ እንታይ እዩ ኢልና ብትብዓት ክንዘራረበሉ። ቅድሚ ሕጂ ኣብ ንጋባእ ንሕና ከም ናይ ህዝቢ ምንቅስቃስ እንታይ እቲ ሽግራት ናይ ውድባት ብሓባር ክቃለሰን ዘይከኣለ ጃስት ኣብ ውሽጢ ሓደ ሃገራዊ ጉዳይ ኢልና፣ ዝተፈላለዩ ኣባላት ነናቶም ዘጽንዕዎ ዝተረድእዎ ኣቕሪቦምልና፣ ካብኡ መሚና እዚ እዩ እቲ ሽግራት ኢልና ኣትሊስት እንታይ ከ እዩ ትፍትሑ ኢልና ከዓ እንደገና ካሊእ ፈነወ ጌርና። ሽዑ እዩ እቲ ሓደ ሃገራዊ ሓይሊ፣ ሓደ ሰፊሕ ግንባር ምቋም ክከኣል ኢልና ዘቕረብናዮ። እሞ ስቲል ኣይተኻእለን። በዚ ትርኢ፣ በቲ ትርኢ፣ በዚ ትርኢ፣ በቲ ትርኢ። እንታይ እዩ እቲ ቀንዲ እምበኣር? ወላ ብዝተፈላለዩ ኣገባባት ይቕረቡ፣ ሓደ ዓይነት ጠለብ እናቐረበ እንከሎ ከተሓቋፈካ ዘይክእል። ወለድና ክምስሉ እንከለዉ፣ "ሕሱም ያቁርስ ምስ ዘይትፈትዎ የተሓቋቁፍ" ይብሉ። ምኽንያቱ ተቐራሪብካ እንድሕር ደቂስካ ስለ ትመውቕ እዩ። ካብቲ ሕሱም ቁሪ ድሒንካ ስለ ትሓድር እዩ። ሕጂ ኸ ካብዚ ዝኸፍአ ሕሰም ኣብ ሃገርና ዘሎ ንላዕሊ ስለ ዘየለ፣ ምእንቲ ብዝወሓደ ነጥቢ ማለት እዩ፣ ብዝወሓደ ነጥቢ ንዕኡ ንምልጋስ፣ ነቲ ሃገር ንምድሓን፣ ናብ ህዝብና ከነረክባ እታ ሃገር ክንክእል ምእንቲ ንበገስ፣ ንተሓቋቆፍ። ፍልልያትና እቲ ሓሳብ ትብሎ ዝነበርካ ኣይዲዮሎጂካሊ ዝፈላለዩ እንተኮይኖም፣ ስነ ሓሳባዊ ፍልልይ እንድሕር ኮይኑ፣ ናብ ህዝቢ ኢኻ ተውርዶ። እንተ ደኣ ፍትሓዊት ዴሞክራሲያዊት ሃገር ክንሰርሕ ኢና ንቃለስ ዘለና ትብል ኮይንካ፣ ናብ ህዝብኻ ኢኻ ተውርዶ። ህዝብኻ ክቕበል ክኽእል ኣለዎ፣ ቮት ክገብረሉ ክኽእል ኣለዎ። ነፍሲ ወከፍ ውድብ ነናታ ሃገራዊ ፕሮግራም፣ ነናታ ኣተሓሳስባ ወይ ስነ ሓሳባዊ ኣካይዳ ሒዛ ክትቀርብ ትኽእል ናብቲ ህዝቢ። እቲ ህዝቢ ሓረስታይ ይኹን፣ ሸቃላይ ይኹን፣ ምሁሩ ይኹን፣ ተምሃራይ ይኹን፣ ንረብሓይ እተገልግለኒ እዚኣ ፕሮግራም እዚኣ እያ ኢሉ ቮት ክገብረሉ ናብ ህዝቢ እዩ ዝቐርብ። ሕጂ ይኮነን ዝፈላልየካን ዘዋግኣካን። ኣበይ ኮንካ? ምእንቲ ምንታይ ኣብዚ ክትፈላለን ክትዋጋእን? በል ኣነ እዝን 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 ክኸውን እየ ዝደልዮ። ናተይ ሃገራዊ ፕሮግራም ከዓ እዚ ንምትግባር እዩ ብመሰረት ዝቐውም ቅዋም። ንስኻ ከዓ እዚ ትብል ኣለኻ። ንሕጂ ግን ብሓባር ንስርዓት እዚ ነልግሶ እሞ፣ ዘን ናብ ህዝብና ክንሸይጥ ክንክእል ከብለና ዘይክእል ዘሎ እንታይ? እዚ ክንዘራረበሉ እዩ ንፅባሕ ቀዳም ጋሻ ፀዊዕና ዝብል ዘለኹ። ምኽንያቱ እንተ ደኣ ፍፁም ዝዕንፅሉኻ እምበር ናይ ቃልሲ ኮሚትመንት ዘይብሎም ኮይኖም ኣቃሊዕካ ክትሰጎም ክትክእል ኣለካ፣ ናብ ህዝብኻ ከተቕርቦም ክትክእል ኣለካ። ከምዚ ዓንተቦይ ዓዲ በፂሑ ይመፅእ። ኣብዚ ከም ተቃውሞ ይዛረብ፣ ይብል፣ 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 ዓዲ ከዓ በፂሑ ይመፅእ። ይትረፍ ብኡ ደረጃ ብስለላ፣ ከምቲ ዝብሎ ዓንተቦይ፣ ብስለላ ዝበፅሕዎ ከማን ኣብ ወፃኢ ኮይንካ ዶ ወፃኢ ኮይንኪ እዚ ትብሊ ኣለኺ፣ እዚ ትገብሪ ኣለኺ ተባሂሎም ዝተኣሰሩ፣ ዝተኣሰራ እየ ዝፈልጥ ኣነ። ስለዚ እዚ ክፃረ ዝኽእል እቲ ዝብሎ ዘለኹ ክስራሕ ምስ ዝከኣል እዩ። ምኽንያቱ ብቐዳምነት እቲ ሓቀኛ ዕዮ ክትዓይን እንድሕር ኮንካ ኢንተርፈረንስ ከይህልወካ ብፀጥታዊ መገዲ ሓሊኻ ክትሰርሕ ምኽኣል። ስለዚ እዚ ክንሪኦ ዘለና ጉዳይ እዩ። ኣብ ዝመፅእ ስፍሕ ብዝበለ መገዲ፣ ከምቲ ዝበልክዎ፣ እቲ ሓቀኛ ዕንቅፋታት እንታይ እዩ ከይተሓብአ ክወፅእ ብዝኽእለሉ መገዲ ከነቕርቦ ክንፍትን ኢና። ምኽንያቱ ሕማምካ እንተረኺብካ ኢኻ መድሃኒት ትረክብ ትኽእል። ሓኪም እውን ክፍውሰካ ዝኽእል ኣብዚ የሕመኒ ኣሎ፣ ኣብዚ የቐንዝወኒ ኣሎ፣ ኣብዚ ዝኸውን ኣለኹ እንተኢልካዮ ኢኻ መመርመሪ ምኽንያት ወይ ኣፈንፍኖት እትህቦ። ብኡ መሰረት ከዓ መሕወይኻ መድሃኒት ክበካ ዝኽእል። ስለ ዝኾነ እዚ እዩ እቲ ንሕጂ ክኸይድ ዘሎ። እቲ መስርሕ ናይ ቃልስና ገና ዘይተዋህለለ፣ ፖላራይዝድ ዘይኮነ ወይ ከዓ ክሪስታላይዝድ ዘይኮነ እንተበልኩ ሓይሽ እዩ ዘሎ። ፃዕሪ ከድልየና እዩ። ኣብኡ ንክንበፅሕ ኢና ከዓ እቲ ኩሉ ክንካትዓሉ ዘለና። ታንክ ዩ ተኸለዝጊ። ኦኬ፣ እንተ ደኣ የቐንየልና። ኣየድልዮን እኮ ምናልባት እቲ ነገራት መሊሱ እዩ ሳይ ትገብረካ ማለት፣ ንምንታይ ክንድዛ ዓመት እውን ንገዛእ ነብሱ ሲ ካብ ተመክሮ ኩልና ንፈልጦ ወይ ብኣካል ዝኸድናዮ ወይ ብታሪኽ እንፈልጦ ሲ ካብ ሰውራ ኤርትራ ጀሚርካስ እቲ ዳሕራይ ዝመፀ ሕጂ ዘሎን ሲ ብዝበዝሐ ኣብ ጠቅምን ዘይጠቅምን ኣብ ዝተሓተ ደረጃ ፋሕ ዝበለ እዩ ዘሎ። ስለዚ ስለምንታይ እዩ እቲ ፋሕ ዝመፅእ? ስለምንታይ እዩ ዋላ ከምዚ ትብሎ ዘለካ ሕጂ ቃሊዕካዮም ከምዚ ከምዚኦም ኢልካዮም ሲ ነታ ንደልያ ነገር ፈውሲ ትኸውን ድያ ናይ ብሓቂ እውን ርግፀኛ ኣይትኸውንን ኣይኮንኩን። ሕጂ ኣነ ንባዕለይ ናይ ካልእ ኣይፈልጥን። ኖ ኖ፣ እቲ ቃልሲ ኣብ ቃልሲ ሲ ከቢድ ዲስፕሊን እዩ ዘድሊ። ከምዚ ማለት ሲ ኣብ ዲሞክራሲ እቲ ሓሳብ እቲ ኣይዲዮሎጂ ወይ እቲ ስነ ሓሳብ ወይ ከምዚ ይጠቅም ሊበራል ባ ዲሞክራሲ ባ ከምዚ ባ ከምዚ ባ ክትብል ትኽእል። ኣብቲ ሃገር ቅዋም ምስ ገበርካ፣ ሕጊ ምስ ገበርካ፣ ኣገባብ ምስ ሃለዎ፣ ኣገባብ ምርጫ፣ ኣገባብ ሰልፊ ምስ ሃለዎ። ሕጂ ቃልሲ እዩ። በቃ ነዚ ዘጥፋኣና ዘሎ ስርዓት ከመይ ቢልካ ትኣሊ እዩ። ነዚ ከም ዝበልካዮ ሃገራዊ ግንባር ኮይኑ ዝሰርሕ እሞ ከዓ ብዲስፕሊን ዝተላዕጠጠ እምበር ከም ዝስዕራ ቃንጫ ከከም ድላይካ ሲ እታ ንሪኣ ዘለና ንሳት እያ፣ ኣኽላባት ፖለቲካ እያ። ነዚኣ ኣብ ዲያስፖራ ስለ ዘለና ከመይ ቢልካ ትፍውሳ ቲንክ ከባድ መስለኒ። ማለት ሕጂ ኣነ ብዚ ገዛ ወይ ኣብ ከምዚ ኣምሰለታት ብዙሕ ኣትየ እንተመፂኡኒ ዝኾነ ሊንኪ እንታይ ፍልልይ ኣለዋ ሕጂ ኣብዚኣ ትበሃል ዘላን እቶም ንኣብነት ክፉት ማእዲ ዘተ ኢሎም ዝዛረብዋን ፍልልይ የብልና። ሓደ ሃገራዊ ዲሞክራሲያዊ ግንባር በሎ፣ ሃገራዊ ሓይሊ በሎ፣ ካልእ በሎ፣ ሽሙ ብዘየገድስ እቶም ነቲ ስምን ትርጉምን ኣዛሚዶም ዝፈልጡ ሊቃውንቲ ይሃብዎ መጨረሻ ስሙ ግን ናብ ሓደ ከምፅእ ዝኽእል እንታይ ፍልልይ ኣለዎ? ንምንታይ ኣብ ከምኡ እውን ተዋሲእካ እቶም ከምኡ ትደሊ ሲ ጉልበት ፈጢርካ ነቶም ውድባት ይኹኑ ነቲ ካልእ ሲ ከም ተገድዶ ናይ ምግባር ሓይሊ እውን ንምንታይ ደይስራሕ እንተኢልካ እውን ንባዕሉ ሕቶ እዩ ይመስለኒ ንዓይ። ሕጂ ማለት ሓፋር ዝኾነ ፖለቲካ ክትገብር ኣይትኽእል ኢኻ። እታ ዘላትካ እምነት ራእይ ኣይመውትን እዩ፣ ክትመውት ጥራሕ እዩ ዘለካ ማለት እዩ። ተኣምነሉ ጠጠው ኢኻ ትብል ኣብኡ። That's why እቲ ዕንቅፋት ዝኸውን እንድሕር ኮይኑ ብርግፅ ሓባራዊ ቃልሲ ከይካየድ ዕንቅፋት ዝኾኑ ኣተሓሳስባታት ወይ እውን ነቲ ኣተሓሳስባ ዝውክሉ ሰባት እንድሕር ኣልዮም ገዲፍካዮም ክትከይድ ናይ ግድን እዩ። ዕንቅፋት ተሰኪምካ ክትከይድ ኣይትኽእልን ኢኻ። እንተዘይኮይኑ እቲ ዝበልካ ክትበፅሕ ኣይትኽእልን። እቶም ነዚ ኣሚኖም ክጠራነፉን ክጥርንፉን ዝኽእሉ ኮሚትመንት ዘለዎም ኢኻ ሒዝካ ክትከይድ ወይ ሒዞምካ ክኸዱ ዘለዎም እሞ ኣብቲ ሓባራዊ ቃልሲ ክትበፅሕ እትኽእል እየ ዝብል ዘለኹ። እምበር ንስለ ምንፃጉ ይኮንካን ትነፅግ። እንተ ደኣ ኣብቲ ሃገር ከይንበፅሕ ዘዕንቅፉኻ ምኽንያታት ኣልዮም፣ ኣተሓሳስባታት ኣልዮም፣ ወይ ሰባት ኣልዮም፣ ተሰኪምካዮም ብምኻድ ተዕውቶ ነገር የለን፣ ክትወድቕ እንተዘይኮይኑ። ስለዝኾነ ነቲ ኣተሓሳስባታት ኢኻ ትገልጾ። እዝን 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 ኣተሓሳስባታት ኣብ ሃገርና ከብፅሓና ኣይክእልን እዩ። ንረብሓ እቲ ዝኸይድ ዘሎ ስርዓት እዩ፣ ጉጅለ እዩ ዘገልግል። በዝን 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 ምኽንያት ኢልካ ብንፁር ንህዝብኻ ክትነግሮ ክትክእል ኣለካ። ቃልሲ እዩ ከምቲ ዝበልካዮ። ኣንፃር ምን ደኣልካ እሞ ክትቃለስ? ንሕና ብውሽጥና ፀሪና ክንቀርብ ስለ ዘይከኣልና፣ ዝነበረ ታሪኽ ናይ ቃልስና ተፃዒኑና ስለ ዘሎ፣ ንነብስና ሓራ ስለ ዘየውፃእናያ፣ ብዙሕ ዕንቅፋታት ኣሎ ንባዕሉ፣ ፐርሰናል ዝኾነ ኦር ኦርጋናይዜሽናል ዝኾነ። ስለዚ ነዚ ኣክኖሌጅ ብምግባር ብሓድሽ ቃልሲ ክንብገስ ክንበቅዕ ክንክእል ኣለና። እንተ ደኣ ነዚ ዝውጥጠካ ንድሕሪት ኣልዩ ኮይኑ ሓዲግካዮ ክትከይድ ክትክእል ኣለካ። ብዝኾነ ይኹን መገዲ ጸረ እቲ ክስራሕ ዝድለ ግንባር ዝሰርሕ እንድሕር ኮይኑ ንህዝብኻ ከተፍልጦ ክትክእል ኣለካ። ምኽንያቱ ህዝቢ ሒዝካ ኢኻ እትጓዓዝ ኣብቲ ቃልሲ። እዚ እዩ እቲ ዘበለኒ። እሞ ከምቲ ዝበልክዎ ኣብ ምውዳእ ናይ ናይ ሎሚ ርእሰ ወግዕና ኣለና። ኢዱ ሓፍ ዘበለ የለን። ክንዛዝሞ ኢና። ከምቲ ዝበልክዎ ግን ኣብ ዝመጽእ ዘሎ ቀዳም ኣናውንስ ክንገብሮ ኢና፣ ክንልጥፎ ኢና። እቲ ቀንዲ ዕንቅፋታት ናይ ሓቢርካ ምእንቲ ሃገር ዘይምቅላስ እንታይ ምንታይ እዮም፣ ስለምንታይ ከ ዝብሉ ብዝከኣል ምስ ጋሻና ስፍሕ ብዝበለ መገዲ ክንሪኦ ክንፍትን ኢና። ስለዚ ሽዑ ንራኸብ። ናይ ሎሚ ኣኼባና ቅድሚ ምውዳእና፣ ዑስማን እንኳዕ ደሓን መጻእኻ። መርሓባ መርሓባ ዘርኡ፣ ሰላማት። ከመይ ኣለኻ መምህር ዘርኡ? መስገኖ፣ ኬፍ ሰሓት። ዳሕራይ ኸዓ ሓደ ዓርከይ ንገለ መዓልትታት ኣብ ሓዘን ከም ዘለኻ ነጊሩኒ። ጽንዓት ይሃበኩም፣ ንምዉት ከኣ መንግስተ ሰማይ የዋርስ። ከመይ ገይሮም ነጊሮምኻ ወደይ? ኣነ እንታይ ደኣ ክልተ ሰሙን ኣይከፈታን እንተበልኩ ከምዚ ኣብ ሓዘን ነይሩ ኢሎም። ኖ፣ እታ ቀዳመይቲ ሰሙን ከፊተያ እየ እኮ፣ ትማሊ ቀዳም እየ ዘይከፈትኩዋ። ክልተ ሰሙን ጌርካ፣ ኦኬ፣ ክልተ ቀዳም ኣይከፈትካን፣ ስለዚ ሓቲተልካ፣ ደዊለልካ እኮ እየ። ደዊለልካ። ኖ፣ ክልተ ቀዳም ኣይኮነን ዑስማን ሓወይ። ክልተ? ኖ፣ ሓንቲ እያ፣ እዛ ዝሓለፈት ቀዳም፣ ዝሓለፈት ሰሙን እየ ተጊረያ። እሞ እዚኣ ካልኣይቲ ማለት። ሃዌቨር፣ ኣነ ምስ ሰማዕኹ ደዊለልካ ጽንዓት ይሃበኩም ክብለካ ግን ኣይመለሽካን። ሰዓት ቀትሪ እዩ ነይሩ ናባኹም ይድውል እንከለኹ። ርእየያ ትማሊ ሰዓት 2 ደዊልካ። እወ። ሕጂ ክድውለሉ ዶ ኣብዚ ሰዓት እዚ? ሽዑ ሰሚዓያ እታ ወሬ፣ ሰዓት 2 ቀጥታ ደዊለልካ። ዳዊት ከዓ ኣብ መገሻ ዩሮፕ ገለ ክኸይድ ስለ ዝበለኒ፣ ሕጂ ጀሚሩ ኣሎ፣ ተመሊሱ ኣሎ መስለኒ፣ ክንጸሓሓፍ ጀሚርና ኣለና። ዳዊት ኣስገዶም ማለት እዩ። እቲ ላይቭ ቅድም መምህር። እወ፣ ዘፍለጥክዎ ኣይነበረን ማንም፣ ግን ኣብ ውሽጢ ቤተሰብ ኣብዚ ዘሎ ገይረ ዓጽየዮ ማለት እዩ። ሽዑ ከዓ ቀዳም ስለ ዝነበረ ግዜ ኣይረኸብኩን። ብኡ እየ ሰጊርናያ ትማሊ ቀዳም፣ ግን I don't know ከመይ ኢሉ በጺሑካ መን ኣይፈልጥን እየ። ብዝኾነ እንታይ ተረኺቡ? ናይ ቀረባ ዘመድካ እዩ? هو ጓል ሓፍቲ እያ። ዑስማን። نعم، نعم، أهلا ياسين، كيف الحال؟ ያ፣ ላይቭ ኢና ዘለና። ምስ ተዓጽወት ሕሸና። ኦኬ፣ ኦኬ፣ ሶሪ፣ ሶሪ፣ ሶሪ። ምስ ተዓጽወት ሓይሽ። ሶሪ። ስለዚ ሕጂ ንወዳእያ እሞ፣ then ድሕሪኡ ክንዘራረብ ንኽእል ኢና። ازيك يا عثمان؟ ከመይ ኣለኻ? እንኳዕ ድምፅኻ ሰማዕና። ኣህለን ዳዊት፣ ከመይ ኣለኻ? እንኳዕ ደሓን ተመለስካ ካብ ዩሮፕ። ዩሮፕ ኣይኮትኩን፣ ካሊፎርኒያ ክኸይድ እየ ኢለካ። ሓንሳብ ዳዊት ክንውዳእ እዚኣ እሞ ክንከፍታ ደሓር። ክቡር ህዝቢ ኤርትራ፣ ክቡራት ተሳተፍቲ፣ ናይ ሎሚ መደብና ኣብዚ ፈጺምና ኣለና። ኣብ ዝመጽእ ክሳዕ ንራኸብ ደሓን ቀንዩ። ዝኽርን ክብርን ነቶም ንሕና ክንነብር ዝሓለፉ ሰማእታትና።